ببريتك صلحني وقيتا صلى دقفك نكا تخني كي تزلها تخني كي تزلها
زخوان كان نزل عالميو يأمنك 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 كتكالك يأمنك ሃሌሉያ ብጎይታ ኢየሱስ ክርስቶስ ስም ፕሮግራምና ክንጅምር ኢና ከመይ ቀኒኹም እቲ ናይ ሰንበት ናይ ኤር ባይብል መደበኛ ፕሮግራም እዩ ኩላትና ብጸሎት ነዚ ፕሮግራም ክንጅምር ኢና ኢየሱስ ጎይታ እዩ ታይብል ቃል አምላክ ክዛረብ ከሎ አህዋት ሓቢሮም ክእከቡ ከለው አው በረከት ከም ዝአዘዘ ቃሉ ይዛረብ ምትእኻብ ናይ ክርስቲያናት ከም ተራ ከም ዘይኮነ ቃል አምላክ ይነግረና አህዋት ሓቢሮም ክነብሩስ ክንደይ ሰናይ እንጥዖም ይብል ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ አሮን ናብ ዘፈር ልብሱ ዝወርድ እዩ እግዚአብሔር አብ በረከትን ህይወትን ንዘለዓለም አዚዙ እዩ እሞ ከምቲ ኣብ ከረን ጽዮን ዝወርድ ጠሊ ሄርሞን እዩ ይብል ኢየሱስ ጌታ እዩ ሃሌሉያ ስለዚህ ቃል አምላክ አይለወጥን እዩ ነዚ ድማ ምትእኻብ አምላክ በረከት አዚዙሉ ለሞ ብከምዚ ክንጽበዮ መንፈስ አምላክ ልብና ድለው ከውን ክንጸልይና ጎይታ ነመስግነካ ለና ስለዚህ መዓልቲ ከምዚ ጌርካ ድማ ስለዝኣከብካና ነመስግነካ ለና በረከትን ህይወትን ዝኣዘዝካልና ንስኻ ሎሚ ነመስግነካ ለና ጎይታ ብቅድሚኻ ክንቀርብ ከለና ምስ ኃጢአትና ከይከውን ምስ ምትሕልላፍና ከይከውን ኩሉ በደልና ንኃጢአትና ንምትሕላፍና ድኻምና ኩሉ ይቕረ ክትብለና ንጸልይ ኣለና ብጎይታ ብኢየሱስ ክርስቶስ ስም ኃጢአት ዘበለ ኩሉ ምህረት ክትገብር ይጸልይ ኣለኹ ኣብ ቅድሚኻ ከይንቀርብ ዝኣግድ ዝኾነ ዓይነት ናይ ጸልማት ሓይሊ ናይ ርክሰት መናፍስቲ ፍላጻ ዝድርብዩ መናፍስቲ ኩላቶም ብኢየሱስ ስም ንቃወም ኣለና ብዝተፈላለየ መገዲ ክፍኣት ርክሰት መጻወድያ ዝገብሩ ብጎይታ ብኢየሱስ ስም ንቃወም ኣለና ጎይታ ንስኻ ብህልውናኻ ክትደስሰና በረከትን ህይወትን ዝኣዘዝካልና ክንረክብ ከም ዝግብኣና ንጸልይ ኣለና ናብዚ ክመጽኡ ዝደልዩ ብዝተፈላለየ መገዲ ድማ ዘይከኣሉ ንስኻ ኣብ ዘለዎ ክትባረኾም ንጸልይ ኣለና ኣብዚ ዘለናውም ከም ዝግባእ ክንሰምዕ እምነት ኮነና ንህይወት ኮነና ንጸልይ ኣለና ኩሎም ዘገልግሎ ክትባረኾም ንጸልይ ኣለና ቃል ዘካፍለና ኣብ ሃብተ ክትባረኾ ከምቲ ዝግባእ ገይሩ ክዛረብ ጸጋ ክትህቦ ብኢየሱስ ክርስቶስ ስም ኃይል ክትህቦ ንጸልይ ኣለና በመዝሙር ተገልግለና ሃፍትና ሜሪ ክትባረኻ ንጸልይ ኣለና ጸጋ ትብዓት ክትህባ በኢየሱስ ክርስቶስ ስም ናባኻ ዘእቱ መዝሙር ንኣኻ ዝበቀ መዝሙር ክትዝምር ክትረድኣ ንጸልይ ኣለና ብድሕሪት ኮይኖም ዘገልግሉ ኩላቶም ክትባረኾም ንጸልይ ኣለና ነቶም ንሰምዑን ድማ በኢየሱስ ክርስቶስ ስም ከም ዝግባእ ክንሰምዕ ክትረድኣና ንጸልይ ጊዜናን ሰዓትናን ተረከብ ጎይታ ብኢየሱስ ስም አሜን ኢየሱስ ጎይታ እዩ ሃሌሉያ ነዚ አምላክ በቃ ሕጂ ድማ ክነመስግኖ ኢና ነዚ ንወሰናት ምድሪ ዝፈጠረ አምላክ
نزل عالم زي دكم زي هلل أمر أدما زي مرمر أملاخ أملاخ سره زجرم كله بقى زسرهون دهر أستنتينكم بتأمي كتجرم بالمال حنتي نجر يلا سلزي سرهون داستنتنا مدحناهم بعلو زجرميو كله أملاخ زجبرو نجر كله زجرم سلزهونه نزي أملاخ كمزي زجبر أملاخ كنملخ إله يسوس كويتاي سلازي أنا تزقت المدر كنحلفينا حفتنا ميري كتمتزيا أملخو كتأتونا كلاتنا بأملخو منفس كوينا مساكن زمدينا كنمل لخينا يسوس كويتاي تباركو ميري حفتنا مايكنا باخي Thank you قال الحاوي كوي تباركو آمين الله يبارك هاليلويا أب إفسون حدا شوعة سنتيبلنا بو بدم مدحان مالت كم تهابت تسأقو حدقت حاجات اللونا تحرفتا 11 خلتن كأ نحنا قدم بكريستوس تسفى زقبرنا نوداسي كبرو ما انت خنكون نحنا بتخلو كم مخري فقادو بحسابو زقبر قدم تمدبنا نتعدل رستي بو رخبنا يو لنا كبرنا أملخ مودعتو كله نقابرو نقلقلو كله بقى نقابرو سي نوداسي كبرو ما انت خنكوني مو إذا عاد عدل رستي بو زرخبنا يو كم زخوانه بقى أنا زندستنتنا تمسكن يسوس نابلنا هنزمرينا هاليلويا يسوس تمسكن يسوس تمسكن يسوس تمسكن يسوس تمسكن أيقربني كمسكنك سمكا كبتس كبارغك يسوس تمسكن يسوس تمسكن يسوس تمسكن يسوس تمسكن أيقربني كمسكنك سمكا كبتس كبارغك يسوس تمسكن يسوس تمسكن يسوس تمسكن يسوس تمسكن أيقربني كمسكنك سمكا كبتس كبارغك مدحاني أخولي نغمس كنكا بزيكاتي عبتتبار تقبرلي بسي محرتها هيوت استرفو انديخا يبكاني موساتي وعلتك مسؤول مسكانا يغربك تمستن يقبل أبقى يوكت مسكن لعلبان بقوعي خاملة غيك تمسكن يقبل أبقى يوكت مسكن لعلبان بقوعي خاملة غيك تكبر
ኢየሱስ ተመስገን አይልብርብሬ ከመስግነካ ስምካ ክብድስ ክባርከካ ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን አይልብርብሬ ከመስግነካ ስምካ ክብድስ ክባርከካ አኩሉ መጋደይ ካጎነይ ከይተፈለኻ ኣብ ጽቡቕ ኮነ ኣብ ክቡር ለኹልኪ ዝበልካ ዓቐቡ ቁልጡላቱ ብኢደይ ሒዝካኒ ኣመንኩ ካጤርካ ማዕበላ ሳጊርካኒ ኣብ ክንደቲ ኩሉ ሰናይካ ስለቲ ዘይቁጠር ግብርታትካ ተመስገን የመስግነካ መመሊሰ እባርኽ ስምካ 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 ኣብ ክንደቲ ኩሉ ሰናይካ ስለቲ ዘይቁጠር ግብርታትካ ተመስገን የመስግነካ መመሊሰ እባርኽ ስምካ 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 ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን አይርብርብሬ ከመስግነካ ስምካ ክብድስ ክባርከካ ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን አይርብርብሬ ከመስግነካ ስምካ ክብድስ ክባርከካ ምድሓነይ እኾኑ ንኸመስግነካ ብዘይካቲ ኣብ ፀጥባይ ትገብረለይ ብስይ ምሕረትካ ህይወት ምስ ተረፉ እንዲኻ ሒብካኒ ሙሳቲ ውዕለትካ መዝሙር ምስጋና የቕርበልካ ተመስገን ይግብአካ ይውክት ምስጋን ንዕልበል ብቑዒኻ ኣምላኸይ ክትከብር ተመስገን ይግብአካ ይውክት ምስጋን ንዕልበል ብቑዒኻ ኣምላኸይ ክትከብር
ክትገብር እቲ ኩሉ ሰናይካ ስለቲ ዘይቁጠር ግብርታትካ ተመስገን የመስግነካ መመልሰ የባርኽ ስምካ ኣብ ክንደቲ ኩሉ ሰናይካ ስለቲ ዘይቁጠር ግብርታትካ ተመስገን የመስግነካ መመልሰ የባርኽ ስምካ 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 መመልሰ የዕብዮ ንስምካ መመልሰ የዕብዮ ንስምካ መመልሰ ይውድሰካ መመልሰ ይውድሰ ስምካ መመልሰ የባርኽ ስምካ መመልሰ የባርኽ ስምካ መመልሰ የባርኽ ስምካ መመልሰ ይውድሰ ስምካ መመልሰ የባርኽ ስምካ መመልሰ ይውድሰ ስምካ ተመስገን ይግብአካ ክትምስገን ልዕልበን ብቑዒኻ ኣምላኸይ ክትገብር ተመስገን ይግብአካ ክትምስገን ልዕልበን ብቑዒኻ ኣምላኸይ ክትገብር መመልሰ ይውድሰ ስምካ መመልሰ የባርኽ ስምካ መመልሰ የባርኽ ስምካ መመልሰ የባርኽ ስምካ መመልሰ የዕብዮ ንስምካ መመልሰ የዕብዮ ንስምካ መመልሰ ይውድሰ ስምካ መመልሰ ይውድሰ ስምካ ሃሌሉያ ኣብ ክንድቲ ኩሉ ሰናይካ ስለቲ ዘይቁፀር ግብርታትካ ተመስገን የመስግነካ ሃሌሉያ መመሊስና ነመስግነካ መመሊስና ንባርኸካ ኣለና መንፈስ ቅዱስ ስለዛ ሰዓት እዚኣ ሃሌሉያ ቃል ኣብ ሓወይ ቤታ ብርኸ ይብልኩም ወዲ ኣለኹ ኣምላኽ ይባርኪ ሜሪ ሃፍትና ኣሜን ተባርኩና በቃ በተጸቢብ ጊዜ ዘለኩም ከምዚ እንዳመጻእኩም ተባርኩና ኣምላኽ ይባርኩም ኣሜን ኢየሱስ ጌታ እዩ ሃሌሉያ በቃ ይግብኦ እዩ እዚ ኣምላኽና መላእክቱን ለይትን ምስ መዓልቲ በቃ ቅዱስ ቅዱስ እንዳበሉ መመሊሶም እዮም ዘመስግንዎ ይግብኦ እዩ ኣምላኽና ኢየሱስ ጌታ እዩ ሃሌሉያ እናብቲ ቅፅል መደብ ክንኣቱና ባባ ሃብተ ክዕድሞ ማይክ እግዚአብሔር ስም ዝተባረኸ ይሁን ኣሜን እቲ ዝጀመርናዮ ትምህርትና ሓፈሻዊ መምርሒ ንፅንዓትን ዕብየትን ትምህርቲ ሓድሽ ህይወት ዝብል እዚ ካብ ኤሪ ባይብል ኣካዳሚ ዝቕፅል ትምህርትና እዩ
معرف 4 بصحنا نينا معرف 4 تمرتي 13 14 ودينا ينيرنا لومي 15 16 كنمهارن كنفتنينا እግዚአብሔር ሽም ይባረክ ጸሊና ናብ ትምህርትና ህናጡና ብድሕሪኡ እግዚአብሔር ግዜ እንድሕር ሂውና ናብ ዝሓመሙ ሰባት ስለዘለው ጸልዩልና ዝበሉና ሰባት ኣለው ንኣቶም ክንጽልየሎም ኢና ናይ እግዚአብሔር ሽም ዝተባረኸ ይኹን ሕጂ ኩላና መንፈስ ሓደ መንፈስ ኮይና ክንጽልይ ኢና እግዚአብሔር ይባረክ ግዜና ኩሉ ንእግዚአብሔር ሓሊፍና ክንህቦ ኢና እግዚአብሔር ኣቦ ነመስግነካ ኣለና ሙሉእ ሰሙን በይና ያብልና ከም ዝሓለፍና ብንታይ ኩነታት ከም ዝነበርና ንስኻ ጥራሕኻ ትፈልጦ እግዚአብሔር ኣቦ ደቅኻ እግዚአብሔር ኣምላኸይ በቲ ንስኻ ትሕልፈና መንገዲ ካብኻ ዝተሓብአ ዋላ ሓንቲ እኳ ዘየለ እግዚአብሔር ኣምላኽ ሳላ ፀጋኻን ሳላ ምሕረትካን ሳላቲ መንፈስ ኣብ ውሽጥና ሚጥካዮ ዘለኻን ንሓልፍ ኣለና እግዚአብሔር ኣቦ እሞ ነመስግነካ ኣለና ነመስግነካ እግዚአብሔር ኣምላኽ ብሓድሽ ህይወት ኣምላኸይ ፀዊዕካ ሓደሽቲ ፍጥረት ጌርካ ንሳኻ ተንብረና ኣለኻ እሞ ኣምላኸይ ኣብ ዕለት ካባና ከይተፈለኻ ምሳና እንዳሓደርካ እንዳወዓልካ እንዳኣተኻ እንዳወፃእኻ እግዚአብሔር ኣምላኸይ ኣብ ስራሕ ይኹን ኣብ ኣገልግሎት ኣብ ቤትና ይኹን ኣብ ሓዳር ኩሉ ንስኻ ከይተፈለኻና ምሳና ስለ ዘለኻ ብኩሉ መዳያት ትረድኣና ስለ ዘለኻ ነመስግነካ ኣለና እግዚአብሔር ኣቦ ሕጂ ከዓ ነዚ ትምህርትና ንስኻ ክትባርኾ ረብሓ ሓድሽ ህይወት እንታይ ከም ዝኾነ ክንመሃር ኢና ኣብዚ ናይ ሓድሽ ህይወት ትምህርቲ ኢና ዘለና ኩሎም ደቅኻ ኣምላኸይ እምሮኦም ከፊቶም ነዚ ትምህርቲ እዚ ክከታተልዎ ክኽእሉ ተማሂሮም ከዓ ኣምላኸይ ንኻልኦት ከተሓላልፍዎ ክኽእሉ ብጎይታ ብኢየሱስ ክርስቶስ ንጽልይ ኣለና እግዚአብሔር ኣቦ ስለዛ ግዜ እዚኣ ነመስግነካ ኣለና ስለዞም ኣብዚ ሊንክ ኣትዮም ዘለው ተመስገን ስለቶም ተማሃሮ ኣምላኸይ ኣብዚ ቤት ትምህርቲ ዝተመዝጊቦም ዝመሃሩ ዘለው ነመስግነካ ኣለና እግዚአብሔር ኣምላኽ እዚ ንምህሮ ዘለና ትምህርቲ ከም ዝርድኦም ኮይኑ ናብ ውሽጦም ከኣቱ ክኽእል ንሕና ከዓ እግዚአብሔር ኣምላኸይ ቶም ንምህር ዘለና እምሮና ከፊትና ብስነ ስርዓት ብምስትውዓል ከነተሓላልፍ ክንክእል ንስኻ ክትረዳኣና እግዚአብሔር ኣቦ ብናዝራዊ ኢየሱስ ክርስቶስ ሽም ትዝሃብካና መንፈስ ቅዱስ ኩሉ ሻዕ ንሱ መሃሪ ክኸውን ንሱ ጥራሕ ክርአ ብጎይታ ብኢየሱስ ክርስቶስ ሽም ንጽልይ ኣለና ኣየራት ኩሉ ንስኻ ተቆጻጸር እግዚአብሔር ኣቦ ከባቢና ኩሉ ንስኻ ተቆጻጸር ንኩሎም ደቅኻ ንስኻ ባርኮም ነዚ ትምህርትና ባርኽ ብስመ ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን ናይ እግዚአብሔር ሽም ተባረኸ ይኹን ከምቲ ዝበልኩኹም ምዕራፍ 4 ትምህርቲ 15 ኢና ንጅምር ረብሓ ሓድሽ ህይወት ገፊዕ ትምህርቲ እኳ እንተኾነ ኣሕፅር ኣቢልና ማለት 6 ነጥብታት ክንርኢ ክንፍትን ኢና ኣብቲ ሓድሽ ህይወት እንታይ ረብሓታት ኣሎ ናይ ዘለኣለም ህይወት ረኺብና ኣለና ሓደሽቲ ፍጥረት ኮይና ኣለና ጽድቂ ረኺብና ኣለና ዘይደኸምናሉ ጽድቂ ኢና ረኺብና ዘለና ስድራ ቤት ኣምላኽ ኮይና ምስ ጸላእትና ተዓሪቕና ሓድሽ ሓይሊ እውን ረኺብና ነዚ ተኣሽምኡ ክንሪኦ ኢና ረብሓ ሓድሽ ህይወት ንሕና ደቂ ሰባት ብተፈጥሮና ከምቲ ብዙሕ ግዜ ንምሃሮ ብተፈጥሮና ሓጣን ኢና ብሓጢኣት ኢና ኣብ ሓጢኣት ኢና ንነብር ነርና ስለዚ ከዓ ኢና ካብ ኣምላኽ ዝተፈለና ካብ ሓጢኣትና ዝተለዓለ ባዕልና ኣብ ቅድሚ ኣምላኽ ደው ክንብል ኣይንኽእልን ኢና ፈፂምና እቲ ምስ ኣምላኽ ተቋሪፁ ዝነበረ ርክብና ምእንቲ ክምለስ ካብ ሓጢኣትና ርሒቕና ናብ ጽድቂ ክንቀርብ ከም ዘለና እንተ ሓጢኣትና ዝተሓደገልናን ዝተደምሰሰልና ናብ ሓድሽ ህይወት ክንነብር እግዚአብሔር ባህ ብዘብል መንገድታት ክንመላለስ ይግባአና እዩ ነገር ግን ሓደ ክርዳእና ዘድሊ ነገር ኣሎ ንሱ ከዓ ናይ ሓድሽ ህይወት ኣድላይነት ምፍላጥ ጥራሕ ዘይኮነስ ሓድሽ ህይወት ረኺብካ ኣብኡ ምንባር ኣድላይ
እዚ ክልቲኡ ዝተፈላለየ ማለት እዩ ምፍላጥ ብዛዕባ ሓድሽ ሂወት ረኺብካ ምፍላጥ ንበይኒኡ ሓድሽ ሂወት ረኺብካ ኣብኡ ክትነብር ብኡ ክትመላለስ ከዓ ካሊእ ስለዚ ንሕና ፀውዒትና ናብኡ ክንመላለስ ኣብኡ ክንነብር ኣብ ሓድሽ ሂወት ሓድሽ ሂወት ከዓ እቲ ናይ ክርስቶስ ኢየሱስ ዘለዎ ኩሉ ሂወት ብኡ እንዳተመራሕና ክንከይድ እዚ ጥራይ ዘይኮነ ስልዕሉ ኩሉ ድማ ነቲ ካብ ክርስቶስ ዝረኸብናዮ ሓድሽ ሂወት ጥቕሙን ጣዕሙን ውፅኢቱን ፅቡቅ ጌርና ከነስተማቕሮ ክንነብረሉ ኣላቦ ናይ እግዚኣብሔር ሽም ይባረኽ መጀመርያ ዝረብሓ ናይ ሓድሽ ሂወት ንረኽበሉ ናይ ዘለኣለም ሂወት እዩ ኣብ ዮሃንስ ምዕራፍ 5:24 እንታይ ዝብል ኣሎ እቲ ነቓለይ ዝሰምዕ በቲ ዝለኣኸኒ ዝኣምን ናይ ዘለኣለም ሂወት ኣላቶ ንሱ ካብ ሞት ናብ ሂወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ እብለኩም ኣለኹ ይብለና ናይ እግዚኣብሔር ሽም ይባረኽ ናይ ዘለኣለም ሂወት ረኺብና ካብ ሞት ናብ ሂወት ተሳጊርና ፍርዲ ዝበሃል ኣባና ኣይመፅእን እዩ ማለት እዩ ጎይታ ኢየሱስ ክርስቶስ እዩ ተዛሪቦ እዛ ጥቕሲ እዚኣ ምስቲ ኣብ 24 ማለት ምዕራፍ 5:24 እዩ ኣብ ልዕል ኣቢልና እንድሕር ርኢናያ እታ ጥቕሲ 23 እቲ ንወዲ ዘይኽበሮ ነቲ ዝለኣኾ ኣቦ ኣይኽብሮን እዩ ይብለና ስለዚ እዚ ሓሳባት እዚ ከዓኒ ምስኡ ዝሰማዕ እቲኦም ንክርስቶስ ዝቕበሉ ዘበሉ ንኣምላኽዮም ዝቕበልዎ ዘለዉ እሞ እቲ ክርስቶስ ዝእዝዞ ዘበለ ኩሉ እግዚኣብሔር ከም ዝኣዘዞ ፈሊጥና በትእዛዝ ክንመላለስ ከም ዘለና እዩ ዝምህረና ዘሎ ናይ እግዚኣብሔር ሽም ይባረኽ ንጎይታ ኢየሱስ ክርስቶስ እንድሕር ዘይተቐቢልናዮ ንእግዚኣብሔር እውን ንነፅጎ ኣለና ማለት እዩ ስለዚ እቲ ፍርዲ ከዓኒ ኣብ ኣፍ ደገና ኣሎ ማለት እዩ ዮሃንስ 3:36 ከምኡ ይብል ናይ እግዚኣብሔር ሽም ይባረኽ እተን ኢየሱስ ዝተጠቐመለን ቃላት ናይ ዘለዓለም ሂወት ዝብል ኣብ ዝላዕሊ ናይ ዘለዓለም ሂወት ዝብል ኣብዚ እዋን እዚ ማለት እዩ ሕጂ ማለት እዩ ናይ ዘለዓለም ሂወት ማለት ሕጂ ዘመልክት እዩ እዚ ከዓኒ እቶም ብክርስቶስ ዝኣመኑ ሲ ኣብዛ እዋን እዚኣ ናይ ዘለዓለም ሂወት ኣለዎም ረኺቦም እዮም ማለት እዩ ካብ ሞት ሲ ናብ ሂወት ተሳጊሮም እዮም ዝብልና ዘሎ ድሮ ኦልሬዲ ዝተፈፀመ ነገር እዩ ጎይታ ኢየሱስ ክርስቶስ ተቐብል ምስ ኣበልና ካብ ሞት ናብ ሂወት ተሳጊርና ማለት እዩ ካብ ሞት ናብ ሂወት ምስጋር ዝገልፅ ኣብ ሓድሽ ኪዳን ኣብ ክልተ ቦታ ተጠቒሱ ኣሎ ኣብዛ ሕጂ ዝረኣናያ ዮሃንስ ምዕራፍ 5:24 ካልአይቲ ከዓ ኣብ ቀዳማይ ዮሃንስ ምዕራፍ 3:14 ንሕና ንኣሕዋትና ነፍቅሮም ስለ ዝኾንና ካብ ሞት ሲ ናብ ሂወት ከም እተሳገርና ንፈልጥ ኣሎና እዚ እቲ ዘየፍቅር ግና ኣብ ሞት ይነብር ማለት ግልፂ እቲ ትምህርቲ ከቢድ እዩ ከዓ እንታይ ዝብል ዘሎ ንሕና ሂወት ናይ ዘለዓለም ሂወት ስለ ዝረኸብና ድሒና ኢና ማለት እዩ ስለዚ ንኣሕዋትና ነፍቅር ኣለና ነፍቅሮ ምስ ኣሕዋትና ንፋቐረሉ ምክንያት ከዓኒ ካብ ሞት ሲ ናብ ሂወት ስለ ዝተሳገርና ካብ ሞት ናብ ሂወት ዝተሳገረ ሰብ ከዓኒ ንኣሕዋቱ ኩሎም ከፍቅሩሎም ከምዚ ሕጂ ዝኾነ ዘሎ ፍቐድኡ ዘይኮነሲ ኣሕዋቶም ዘየፍቅሩ ነንሕድሕዶም ዝናቆቱ ባእሲ ፅልኢ ኣብዚ ፓልቶክ ኣብዚ ናይ ትምህርትታት ብዩቲዩብ ዘሎ እንድሕር ሪኢኹም ክፃረፉ ነንሕድዶም ክማጎቱ ኢኻ ትርኢ እዚ ግን ካብ ኣምላኽ ኣይኮነን ምስቲ ቃሉ ኣይሳነይን እዩ ኣበዮም ዘሎም ማለት እዮም ገና ኣብቲ ሞት እዮም ዘለዉ እንታይ ኢሉ እቲ ዘየፍቅር ግልፂ ገይርዋ ዘሎ ዮሃንስ ቀዳማ ዮሃንስ 3:14 እቲ ዘየፍቅር ግና ኣብ ሞት እዩ ዝነብር ዘሎ በቃ ስለዚ ሓድሽ ሂወት ምስ ተዋሃበና ከንፋቐር ከም ዘለና እዩ ዝምህረና ዘሎ ካልኣይ ሓድሽ ፍጥረት ኢና ንኸውን እቲ ረብሓና እዚ ሓድሽ ፍጥረት ኮይና ንስነ መለኮታዊ ትምህርቲ ሓድሽ ፍጥረት ዝዛረብ ወይ ድማ ዝምህር ኣብ ገላትያ 6:15 ካልኣይ ቆሮንቶስ 5:17 ዝርከብ ኣብ ክልተ ቦታ ንረክብ ኢና ነገር ግን ኣብዚ ቦታ እዚ ጥራሕ ተሓፂሩ ኣይኮነን
ብዙሕ ቦታ ኣሎ ኣብ ገላትያ 6 ካብ 12 እስካዕ 16 ኣሎ ካልኣይ ቆሮንቶስ 5 14 እስካዕ 19 ኣሎ ኤፌሶን 2 ካብ 11 እስካዕ 22 ኣሎ ኤፌሶን 4 ካብ 17 እስካዕ 24 ኣሎ ቆሎሴ 3 ካብ 1 እስካዕ 11 ኣሎ ማለት ኣብ ሓደ ኣብ ብክልተ ተኣሽሙ ጥራሕ ጥቕስታት ጥራሕ ተሓፂሩ ኣይተረፈን ማለት እዩ ብዛዕባ መለኮታዊ ትምህርቲ ሓድሽ ፍጥረት ክንመሃር ከለና ማለት እዩ ኣብ ብዙሕ ቦታ ኣሎ እዚ ሕጂ ዘንበብኩልኩም ኣብቲ እቶም ተምሃሮ ኣብቲ ውሽጢ ኣትኹም ክትረኽብዎ ኢኹም ማለት እዩ እቶም ትፅሕፉ ዘለኹም ከዓ መን ተፅሕፎ ኢለ ኣብ ካልእ ቦታታት ጥቕስታት እውን ኣሎ ነታ ሓድሽ ፍጥረት ትብል ሓረግ ይምህራ ማለት እዩ እንታይ ይብል ንኣብነት ኣብ ኤፌሶን 2:10 ውጥራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ ተፈጠርና ኢና ይብል ናይ እግዚአብሔር ሽም ይባረክ እቲ ኣረጊት ቀዳማይ ፍጥረት ብክርስቶስ ተባሂሉ ክግለጽ ስለዘይከኣል ብዛዕባ ሓድሽ ፍጥረት እዩ ዝዛረበሉ ዘሎ ማለት እዩ ናይ እግዚአብሔር ሽም ይባረክ ኣብ ካልኣይ ቆሮንቶስ 5:17 ከዓ ኩሉ ሻዕ ንፈልጣ ኢና ስለዚ ከዓ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ ይብል እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ ናብ ክርስቶስ ምስ መፃእና እንታይ ኢና ሓድሽ ፍጥረት ሓድሽ ዝገብረና ምክንያት እንታይ እዩ ኩሉ ሻዕ ንመሃሮ እቲ መንፈስ እግዚአብሔር ኣብ ውሽጥና ስለ ዝነብር ሓድሽ ፍጥረት ይገብረና ማለት እዩ እቲ መንፈስ ቅዱስ ካብቲ ቀደም ዝነበርናዮ ተለዊጥና ሓድሽ ፍጥረት ኮይና ንፅዋዕ ኣለና ማለት እዩ ሓድሽ ፍጥረት ክንብል ከለና ብክርስቶስ ኣሚንና ምስ ዳሓና ንረኽቦ መንፈሳዊ ለውጢ እቲ ክርስቲያን እንታይ ኮይኑሎ ማለት እዩ ሓድሽ ፍጥረት ኮይኑሎ ማለት እዩ ሮሜ 6:7 እንታይ ዝብል ኣሎ እቲ ዝሞተ ካብ ሓጢኣት ሓራ ወፂኡ እዩ እሞ ኣብ ሓጢኣት ሓራ ወፂኡ ማለት ሓጢኣት ደጊሞ ፈፂሙ ኣይገብርን እዩ እንድሕሪ መይትካስ መይትካ ኢኻ ሓጢኣት ተቐቢርካ ኢኻ ስለዚ ሓጢኣት ኣይትገብርን ኢኻ ስለዚ ንሓጢኣት ሞይተ ክንብል ከለና ከዓ ንሕና ከዓኒ ሓጢኣት ዝበሃል ክንገብር የብልናን ማለት እዩ ናብ ክርስቶስ ክንመፅእ ከለና እዚ ደጊም ንሓጢኣት ኣይገዛእ ይብል እቲ ናይ ሓጢኣት ስጋ ምእንቲ ክጠፍእ ተኣረጊት ሰብና ምስኡ ከም እተሰቐለ ፈሊጥና ኣለና ሕጂ ከም ተሰቐለ ፈሊጥና ኣለና ጥራሕ ኢልና ኢና ንሕና እቲ ሓጢኣትና ዝተሰቒሉና ኣሎ ኣረጊት ሰብና ተሰቒሉ እዩ ጥራሕ ኢና ንብል ነገር ግን ነቲ ኣረጊት ሰብና ንክቐትል ዝሳቐ ዝነበረ ኢየሱስ ክርስቶስ እዩ ነቲ ኣረጊት ሰብና ናተይ እናታትኩምን ሓጢኣት ናይ ቀደም ሓጢኣት ካብ ኣዳም ሒዝናዮ ዝመፃና ሓጢኣት ንዑ ንኸጥፍእ ንዑ ካባና ንኽኣሊ ዝሳቐዮ ዝነበረ ስቃይ ነስተውዕለሉ እቲ ካብ ርእሱ ዝወፅእ ዝነበረ ደም ካብ ኣእዳው ዝወፅእ ዝነበረ ደም ካብ ኣፍ ልቡ ዝወፅእ ዝነበረ ደም ካብ ኣእጋሩ ዝወፅእ ዝነበረ ደም ነዚ እዩ ምስኡ ተሰቒልና ኢና ክብል ከሎ እቲ ኣረጊት ሰብና ምስኡ ተሰቒሉ እዩ ክበሃል ከሎ ደጊም ነቲ ኣረጊት ሰብኩም ቀቲልኩሞ ኢኹም እሞ ናብኡ ከይትምለሱ እንዲ ዝብለልና ዘሎ ነገር ግን ብኸመይ ጌርና ከም ዝረኸብናዮ ፀቢቕና ከነስተውዕሎን ክንፈልጦን ኣለና እግዚአብሔር ሽም ይባረክ ስለዚ ኣረጊት ሰብና ኣብቲ መስቀል ተጠሪቑ እንድሕር ኮይኑ ተመሊሽና ክንርዮ የብልናን እዚ ሮሜ 6 ካብ 6:7 ብዛዕባ ካብ ሓጢኣት ወፂና ኣብቲ ሓድሽ ሂወት ፅቡቅ ጌርና ክንነብር ምስ ክርስቶስ ክንመላለስ እዩ ዝምህር ከምኡውን ኤፌሶን 2:15 ኤፌሶን 4 ካብ 22-14 ቆሎሴ 3:9-10 እውን ኣሎ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕድስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ ኩሉ ሓሶት እዩ ዘለሎም ኩሉ ኣብ ኣገልግሎት ሓሶት ኣብ ሓዳር ሓሶት ኣብ መንገዲ ሓሶት ኣብ ምእታው ምውፃእካ ሓሶት ሰብኣይን ሰበይትን ሓሶት ኩሉ ሓሶት መሊኡ ኣመንቲ ተባሂልና ሓሶት
بحسب أبزي جن تايز بالدلو أتي أرجيت سبكم اندحري كنتيتكم دربي خمو خوينكم كابهاتكم أوصي خمو اندحر خوينكم أتي أرجيت سبكم يسوع كريستوس سقيلو اندحر خوينو أتي تسقايو سقاي ندستو علكم داجيم نابو قصكم كي تملسوا دربي خمو ننحدحدكم أتم أمنت تبهلو أتم كريستيان ناي كريستوس صعبتي أي تتحسسوا أي تحسوا حسوت عدا أب عد سيطاني ناي حسوت أبو سيطاني زحسو سب اندحلو حساوي قشاش اندحلو متالل اندحلو كاب ديابلوسي سلازي بابز حدش هيوت حزنا زي بخبيد يزنقرنا سلازلو زمهرنا سلازلو أي تتحسسوا بلنا له أبتي قصر حمشتن شمنتن اندحر رئينا ناي كولوسي مالتي كولوسي معرف سلسته تقص حمشته تحتي لنا خاطئ شمنتن اندحرينا بحبر كريستيان أمنتي كاب هيوتهم كنتيتهم كالقسوة زلهم نقراتهم كاب أفنا كنتيتنا هنوصو كمل حسنا كنتيتنا هنوصو كوشتنا كنتيتنا هنوصو عالماوي نجر كنتيتنا هندربيو حتيات زبل نجر كنتيتنا هندربيو زرزيرو مالو سلازي بوحدو زرزيرو مالو حيدت سلازي نتي أمدري زلو أكالاتكم تقطقطو اندحر خوينو تقنتيتو اندحر خوينو منزر أي تكبرو أي تمنزرو رخصات أي تكبرو فتوات سقا كفو نجر تمنيت سسعة أملو خطاقوت كورا من صرصار كفاءات صرفي زحفر زرباتات كاب أفكم أرحقوي كاب أفكم أرحقوه أي توصوه كاب أفكم زحفر زربايت زاربو أي تنصرصرو كفاءات مصرفو كله كاب أفكم أوصوه أي تغريو أي تسسعو إذا قول زي انتايو اندحر زي نقبر كوينا كورا اندحر له من صار كفاءات اندحر له سسع اندحر له زحفر زرباتات صرفي اندحر له كم جوك كريستيان كوينام جوك زفوتو سبات الله كابت قدمهم حزامو زمصو كاوشتم زي تقنططه يسوس ام مسقل بتي يشخن بتي مسمارن سقع هندي تساقيو قنتي تقدر بيلكم الله زبلنا ابو زنبرو سبات كن مليوم يمي زحفر زربات زاربو جوك زاربو صرفي زصارفو سبات مليوم يمي كاب افكم قنتيتكم دربي وبلنا نمنتاي بتي ربحنا حدشي وتسي اوشتكم انت خسرح كخير بزح ربحاتات سلازلو ነገር ግን በታ አረጊት ሰብ ገና እንድሕር በላሽናዮ ክበላሸውና ስለዝኽእል ዛንገብር ኣለና ክንጥንቀቕ ኣለና ብተወሰኸ ጳውሎስ እንታይ ይብለና ሐዋርያ ጳውሎስ ዛዕባቶም ንሓድ ሕዶም ዝተሓሳሰቡ ኣመንቲ ብዝርዝር ምሂሩሎ ኣኽብት ዳቢሉ ምሂዱ ዘሎ ኣብዚ ጉዳይ እዚ ጳውሎስ ብፍላይ ነቶም ክርስቲያን ብጾት زحسو أحوات كريستيان أمنتي نتا أرقيت سبهم كنتيتهم سلا زي دربي زقوب زحسو كلهم أمنتي ناي درجة أفلالاي عليت حلوف تمكرتات عدمة صوتا ويكا كئلت بزي قدس كفلي نحانت منفسا ويتسدرابيت سلوزخونو انتاي كخونو يكقوري يبلو من كتحاساسو يبلو كولوسي 3:11 غلاطيا 3:28 أمنت كريستيان متاللت خون يبلو من بفقرن بحقن بمزرراب نحد حدهم بصبوق كردادو يقبا إفيسون 4:15 بفقري نحكي الناس عبنا نبتي رئيسي زخوني كريستوس نعبه إذا تمرتنا وعلو نعبيت كريستنا نصنعات كريستنا نانديو بزينا بفقرينا هنعبز لنا زي فقر كله كنتي أورا باولوس أمنتي نحد حدهم كتحاسسوا كم زي بلهم زقلت قالوا مخنيات
ኣብትን መንነት ዘመልክት ጉዳይ ስለ ዝኾነ እቶም ኣብ ክርስቶስ እምንቶ ዘሕደሩ ንሓጢኣትን ንሞትን ብክርስቶስ ሕያዋን ዝኾኑ ሓደስቲ ሰባት እዮም እሞ ሓደስቲ ሰብ መንነትካ ሓድሽ ፍጥረት ኢኻ ማለት እዩ ድሕሪ ደጊም ከም ናይ ክርስቶስ ዓይነት ህይወት ደኣ ክትነብር ኣለካ እምበሪ ክትሕሱ የብልካን እዩ ተኣረጊት ሰብ ሓጢኣትን ዓለም ምንቲ ኣብ ቆሎሴ 3:10 ዘሎ ሓድሽ ፍጥረት ዝቃረን እዩ እቲ ንገብሮ ምስታ ኣብ ቆሎሴ ዘሎ ዝቃረን እዩ ኣብ ሮሜ 6:7 ትዝሞተ ካብ ሓጢኣት ሓራ ወፂኡ እዩ እሞ እዚ ደጊም ንሓጢኣት ኣይገዛእ እቲ ናይ ሓጢኣት ስጋ ምእንቲ ክጠፍእ ተኣረጊት ሰብና ምስኡ ከም እተሰቐለ ፈሊጥና ኣለና እዩ ዝብለና ናይ እግዚኣብሔር ሽም ይባረኽ ኤፌሶን 4:22 እውን ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢትኩም ብናይ ኣእምሮ መንፈስ ተሓደሱ ብውሽጣዊ ነገር እውን ኣብ ውሽጥኹምን ብውሽጢ ሒዝኩምን ዋላ ከየውፃእኹሞ እንድሕሪ ሓሲብኩሞ ጥራሕ እሱ እውን ሓጢኣት ስለ ዝኾነ ብውሽጥኹም እውን ኣይትሕሰብዎ እዩ ዝብለና ዘሎ ኤፌሶን 5:8 ኩሎም ደቂ ሰብ ንክርስቶስ ቅድሚ ምፍላጦም ኣብ ፀልማት እዮም ነይሮም ብጎይታ ኣብ ብርሃን ወፂኦም ማለት እዩ ትንፅፅር ኣብ መንጎ ፀልማትን ብርሃንን ዘሎ ባዕላህና ጥራሕ ከነስተውዕለሉ ከለና ሲ ከቢድ እዩ መብዛሕትኡ ግዜ ምስ ናይ እከይ መናፍስትን ምስቶም ሰናይ ዝኾኑ መናፍስትን ዝተተሓሓዘ እዩ ማለት እዩ ስለዚ ጳውሎስ ንክርስቲያናት ኣመንቲ ከም ደቂ ብርሃን እምበር ከም ደቂ ፀልማት ኮይንኩም ኣይትመላለሱ እዩ ዝብለና ዘሎ ደቂ ብርሃን ደቂ መዓልቲ ማለት ብምባል ይገልጾም ኣብ ቀዳማይ ተሰሎንቄ 5:5 ብለይቲ ወይ ብፀልማት ኣይኮናን ዘለና ይብል ኣብ ለይቲ ኮናን ኣብ ፀልማት ኣይኮናን ኣብ ብርሃን ኢና ንነብር ንዓና ለይቲ ብርሃንና እዩ ቀትሪ ብርሃንና እዩ ክርስቶስ ኣብ ውሽጥና ስለ ዝበርህ ዘሎ ኣብዛ ጥቕሲ እዚኣ ነቂሕና ንጎይታ ክንእዘዞ ከም ዘለና ይምህረና ነዚ ፍረ ነገር እዚ ኣብ ኤፌሶን 5:14 ጠቂስዎ ኣሎ ደጋጊሙ እውን ተመሳሳሊ ከም ኣመንቲ መጠን ተኣዛዝነት ክንነብር ከም ዘለና ኣጥቢቑ ይእዝዘና ይምህረና ክርስቲያን ኣመንቲ ከም ፍቁራት ውሉድ ኣምላኽ ክንመላለስ ይምህረና ብፍቅሪ ክንመላለስ ኣብ ኤፌሶን 5:1 ኣብ ኤፌሶን 5:2 ካብ ግብሪ ሓጢኣት ክንሃድም ከም ዘለና ኤፌሶን 5:3-6 ኮታ ኤፌሶን ምዕራፍ 5 ካብ 1-7 ዘሎሲ ካብ ኩሉ ሓጢኣት ክንሃድም ከም ዘለና ይምህረና ሳልሳይ ረብሓ ናይ ሓድሽ ህይወት ናይ ክርስቶስ ጽድቂ ንረክብ ጻድቃናት ንበሃል ዘይረሃፅናሉ ናይ ገዛእ ርእስና ጽድቂ ስለ ዘይብልና ጽድቂ ካብ ክርስቶስ ንረክብ ማለት ካብኡ ንረኽቦ ኣለና ናትና ንብሎ ጽድቂ የብልናን ክፉኣት ስለ ዝኾንና ኣይተሓስቡ ዝብለና ዘሎ ሐዋርያ ጳውሎስ ዓሰውቲ ስለ ዝኾንና ዓጃሃኒ ነቲ ጽድቅና ዘፍርስ ስለ ዝኾነ ሓሶት ጽድቂ ዝበሃል ስለ ዘይብልና ጽድቅና ብክርስቶስ ኣቢልና ኢና ክንረኽቦ ንኽእል ብተፈጥሮና ሓጢኣተኛታት ኢና ንርእስና ባዕልና ክንጸድቕ ከዓ ኣይንኽእልን ኢና ኣብ ቅድሚ ኣምላኽ ደው ክንብል እውን ኣይንኽእልን ኢና ቅኑዕ ነገር ስለ ዘይብልና ጽድቂ ክርስቶስ ጥራይ እዩ ኣብ ቅድሚ ኣምላኽ ከቕርበና ዝኽእል ናይ ክርስቶስ ጽድቂ ኣብ ቅድሚ ጎይታ ጠጠው ክንብል ከለና እዚኦም ቅዱሳን ደቀ ይብለና ንጎይታ ተቐቢልና ኣብቲ ንሱ ዝብለና እንዳነበርና ክንመላለስ ከለና ኢየሱስ ኣብቲ ናይ ከረን ስብከቱ ብዛዕባ ጽድቂ ዝሰበኾ ወይ ከዓ ዝመሃሮ ትምህርቲ ኣሎ ስለዚ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ፍጹማን ኩኑ እዩ ኢሉ ኣብ ማቴዎስ 5:48 ንኩሎም ነቶም ሰባዕቱ
እዚ ዝበለሉ ምኽንያት ብዛዕባ እቲ ሕጊ ዝነበሮም ጉጉይ ርድኢት ንምእራም እዩ ንሕና እውን ክንእረም ስለ ዘለና እዩ ሓደ ሰባት ብዛዕባ ቅድስና ክትምህር ወይ ብዛዕባ ፅድቂ ምናልባሽ እዚ ደኣኒ ናይ ብሉይ ኪዳን እንዲ እዚ ደኣ ናይ ሕጊ እንዲ ዝብሉ ኣለዉ ጉጉይ ትምህርቲ ስለ ዝኾነ ጉጉይ ርድኢት ስለ ዝኾነ ነዚ ጉጉይ ርድኢቶም እንቲ ክምህሮም ኢሉ ኣቦኹም ፍጹም እሞ ንስኻትኩም ከዓ ፍጹማት ኩኑ ኢሉ ክምህር ከሎ ንርኢ ኣብ ማቴዎስ 5:20 እውን ሰማዕቱ ናብ መንግስተ ሰማያት ከኣቱ ዝደሊ እንታ ኣሎ ነቶም ሰማዕቱ ክዛረቦም ከሎ እታ ጽድቂ ናታቶም ሲ ካብቶም ናይ ፈሪሳውያን ዝበለፀት ኮይና ክትረአ ኣለዋ ኢሉ ነቶም ሰማዕቱ ነቶም ናብ ጎይታ ዝመፁ ጽድቅኻ ካብ ናይቶም ፈሪሳውያን ጻድቃናት ኢና እንዲኦም ዝብሉ ቶም ፈሪሳውያን ካብ ኩሉ ዝጸደቕና ኢና እንዲኦም ዝብሉ ካብኣቶም ንላዕሊ ኮይንካ እንተዘይተረኺብካ ጻድቕ ኣይኮንካን ኣብ ማቴዎስ 5:21-47 እንድሕር ብብናዮ ጽቡቕ ገይሩ ክርዳእና ኽእል እዩ የሱስ ነቲ ሕጊ ምእዛዝ ካብቲ እቶም ፈሪሳውያን ጽድቂ ኢሎም ዝፅውዕዎ ብግዳም ብደጋዊ በከዳድና በረጋግፃ በዘራርባ ደንን ኢልካ ሞራላዊ ብዝኾነ መንገዲ ንዕኡ እዮም እቲ ጽድቂ ዝብሎ ወሳቶም በቲ ዝበለፀ በቃ ብደጋዊ ነገሮም ክረኣዩ ከለዉ ውሽጢ ተኣዛዝነት ዘይብሎም ሕጂ ንዓና እንታይ ዝብለና ደሎ ሕጊ ምሕላው ካብ ቅትለት ወይ ዝሙት ምክልኻል ንላዕሊ እዩ ዝኸውን ማለት ንሓውኻ ኣይትቆጣዓዮ ክብል ከሎ ካብ ልብኻ እውን ኣይትመነዮ ካብ ውሽጥኻ ኣይትሕሰቦ ካብ ውሽጥኻ ሳይትፈፂምካሲ ክትሓስቦ የብልካን ሕልናኻ እውን ክትሓስቦ የብልካን እዚ እቲ ካብኣቶም ንላዕሊ ጽድቅኻ ፀብለል ክትብል ከም ዘለዋ ዝብለና ናይ እግዚአብሔር ሽም ዝተባረኸ ይኹን እግዚአብሔር ኣምላኽ ብምንታይ ነዚ ነገር እዚ ብምንታይ ክንጥቕልሎ ንኽእል ጎይታ ኢየሱስ ክርስቶስ ክምህረና እንከሎ ብክልተ ነጥቢ ንኩሉ ክንጥቕልሎ ከም ንኽእል ይነግረና ማቴዎስ 22:37-40 ዘሎ ትምህርቲ ጎይታ ኢየሱስ ክርስቶስ ንእግዚአብሔር ኣምላኽካ ብምሉእ ልብኻ ብምሉእ ነፍስኻ በእምሮኻ ብሓይልኻ ኣፍቅሮ ይብል ናይ ዘለካ ሓይሊ ንእግዚአብሔር ኣምላኽ ኣፍቅሮ እንታይ ማለት እዩ ካብ ኣምላኽ ንላዕሊ ዝተፍቅሮ ነገር ክህልወካ ይብሉን እታ ካልአይቲ ከዓ ንብፃይካ እውን ከም ነፍስኻ ጌርካ ኣፍቅሮ እዘን ትእዛዝ እዚአን ክልቲአን ንኣምላኽ ምፍቃርን ንብፃይካ ከዓ ከም ነፍስኻ ጌርካ ምፍቃርን ነቲ ሕጊ ኩሉ ከም ዝጥቕልሎ እዩ ዝነግረና ናይ እግዚአብሔር ሽም ዝተባረኸ ይኹን ንሕናሲ ብተፈጥሮናሲ ቃል ኣምላኽ ከምዚ ረሳሕ ጨርቂ ገይሩ እዩ ኣብ ኢሳይያስ 64:6 ጽድቂ የብልናን ረሳሕ ጨርቂ እዩ እቲ ጽድቅናትናስ ሰናይ ምግባር ብዙሕ ኢና ንፅዕር ግን እዚ ኩሉ እዚ ኣይኮነን ጽድቂ የድልየና እዩ እቲ ጽድቂ ከዓ ካብ ክርስቶስ ጥራሕ ኢና ክንረኽቦ ንኽእል ኢየሱስ ንዓና ከድሕና መስቀል ስለ ሓጢኣትና ተሰቂሉ ብደሙ ዓዲጉና ብደሙ ኢና ፀዲቕና ክንብል ከለና ከምዚ ቀሊል ጌርና ብኣፍና ስለ ዝተዛረብናዮ እቲ ተግባር ኣብቲ መስቀል ኮይኑ ዝሰርሖ ዝነበረ ኩሉ ነስተውዕሎ ንርአዮ ክሳኦ ከሎ ንርአዮ ንፅድቅና ኢሉ ክሳኦ ከሎ ንርአዮ ንፅድቅና ኢሉ ኣብ መስቀል ክንጥልጠል ከሎ ንርአዮ ንዓና ካብ ሓጢኣት ከድሕነና ካብ ሞት ከድሕነና ናይ ዘለኣለም ሂወት ክህበና ኢሉ ኣብ መስቀል ክሳኦ ከሎ ንርአዮ በቲ ቁርማጅ ክግረፍ እንከሎ ንርአዮ ነስተውዕለሉ ብኡ ተዓዲጉና ክበሃል ከሎሲ እቲ መዕደጊ ሲ እንታይ ከም ትኸፍለ ክንሪኦ ኣለና እቲ ደም
ክቡር ደምና ኢየሱስ እቲ ስጉ እንዳ ተመናጠለ ክኸይድ እንከሎ ብውይ ዓዲጉና ማለት እዩ ከነስተውዕሎ ኣለና ንሕና ከም ክርስቲያን ድሕሪ ኮይና ክርስቲያን ኮይና ክንከይድ ከም ክርስቲያን ኮይና ክንነብረሉ ኣለና ክንነብር ኣለና ሓድሽ ህይወት ኣለና ንብል ድሕሪ ኮይና እዚ ሓድሽ ህይወት እዚ ባዕላህና ኣይነጥፋዮ ንንበረሉ እቲ ንዓና ክድሕነና ኢሉ ዝገበሮ ኩሉ ነስተውዕለሉ ንዓና ክፅድቕ ኢሉ ዝገበሮ ሮሜ 5:9 ነስተውዕለሉ ንሕና ብኡ ፅድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ሓጢኣት ዘይብሉስ ሓጢኣት ኣለካ ሕሰብ እሞና ሓደ ዝሰሪቑ ተባሂሉ ኣብ እንዳ ፖሊስ ዝኣተወ ስጋዕ ክንደይ ከም ዝሃርምዎ ብምንታይ ገይሮም ከም ዝሃርምዎ ስጋዕ ብናይ ኤሌክትሪክ መደንዘዚ ስጋዕ ዝኣምን ስጋዕ ክንደይ ተኣሽሙ ከም ዝገብርዎ ረአይኹም ንሕና ካብዚ ናይ ዘለኣለም ህይወት ምእንቲ ከይንጠፍእ ምእንቲ ናይ ዘለኣለም ህይወት ክንረክብ ጎይታና ግን እንታይ ገይሩልና ንሕና ክንድሕን ንሱ ተሳቒልና ኣብ ክንዳና ንሱ ሓጢኣት ኮይኑ ካልኣይ ቆሮንቶስ 5:21 እውን ከምኡ ዝብል ብተፈጥሩ ጻድቕ ወዲ ኣምላኽ እንከሎ ኣብ ክንዳና ተዋሪዱ ጽድቂ ኣምላኽ ኢየሱስ ክርስቶስ ንዝኣምኑ ኩላቶም እዩ በዚ ሌላን ጉሌላን የልቦን እሞ እዚ ከዓ ጽድቂ ክርስቶስ ንሓጣን ተዋህበ ጽድቂ ክርስቶስ ስለ ዝተዋህበና ቅኑዕ ዘበለ ኩሉ ንገብር ማለት ኣይኮነን እዚ ከዓ ብመስርሕ ቅድስና ኣቢሉ ዝመጽእ እዩ በብደረጅኡ እንዳዓበየ ዝኸይድ ማለት እዩ ብሓንሳእ ቅዱስ ክትከውን ኣይትኽእልን ኢኻ ክርስቶስ ጥበብ ኣምላኽ ማለት ጽድቅናን ቅድስናናን ድሕነትናን ኮይኑልና እዩ ኣብ ቀዳማይ ቆሮንቶስ 1:30 ክንረኽቦ ኣለና ጽድቂ ክርስቶስ ምስ ተቐበልና ከምቲ ኢየሱስ ሓጢኣት ዘይብሎም ኮይና ክንርአ ከም ዘለና እዩ ዝነግረና እዚ ዘደንቕ ጸጋ እዩ ብርእስና ጻድቃናት ኣይንኸውንን ኢና ጽድቂ ካብ ክርስቶስ ስለ ዝተቐበልና እዩ ጻድቃናት ተባሂልና ዘለና ኣምላኽ ብክርስቶስ ኣቢሉ ስለ ዝረኣየና ስለዚ ፍጹማት ዘይኮናስ ፍጹማት ኢልና ካብ ክርስቶስ ተላዕለ ንሕና ብግብርና ሓጥኣን ኢና እንተኾነ ግን ጸጋ ኣምላኽ ኣብ ቅድሚ እቲ ሕጊ ጻድቃን ከም ዝኾንና ኣውጅልና ናይ እግዚኣብሔር ሽም ይባረኽ ኣብቲ ኢየሱስ ብዛዕባ ዕዱማት ናብ መርዓ ዝዓደሞም ሓደ ሃብታም ክዛረብ ከሎ ብዛዕባ ጽድቂ እንታይ ከም ዝኾነ ስጋዕ ክንደይ ጽድቂ ኣድላይ ከም ዝኾነ ክነግር ከሎ ጎይታ ኢየሱስ እንታይ ኢሉ ብዛዕባ ጽድቂ ክርስቶስ ዝገልጽ ዘደንቕ ምሳሌ ኣላ እቶም ኣጋይሽ ናብቲ መርዓቲ እንዳ ንጉስ ካብ ኩሉ ኩርናዓት ዋላቶም ሕሱማትን ቶም ሕያዎትን ተዓዲሞም መጺኦም ነቲ ዳስ መሊኦሞ ይብል ነገር ግን ሓደ ነገር ኣሎ ኣብ እስራኤል ኣብ ሓደ እንዳ መርዓ ክትዕደም እንከለኻ እንዳ ክቡራት ናይ መርዓ ክዳን ኣሎ ጻዓዲት ክዳውንቲ ኣሎ ኣብ ዝበዝሕ እቲ ንጉስ እቲ ጻዕዳ ክዳውንቲ ዝህበካ ንዑ እንዳተኸደንካ ኣብቲ መርዓ ኣብቲ ዳስ ኮፍ ትብል ማለት እዩ ማቴዎስ 22:10 ንሪኦ ከለና ኩሎም ቶም ኣጋይሽ ዕዱማት ተመሳሰለ ነገር ነይርዎም ንሱ ከዓ ነፍሲ ወከፎም ክዳን መርዓ እዮም ተኸዲኖም ነይሮም ክዳውንቶም ተኸዲኖም ኣብ ኣዳራሽ ንጉስ ክኣትዉ ስለ ዘይኽእሉ እቲ ንጉስ ዝኸደኖም ክዳን ናይ ጸጋ ዝመልኦ ክዳን ተኸዲኖም እዮም ኣትዮም ነይሮም ናብቲ ዳስ ኮፍ ኢሎም ነይሮም ንዓና እንታይ ዝብለና ዘሎ ንሕና ከዓኒ ብተመሳሳሊ ናብ ቤት ኣምላኽ ክንኣቱ ከለና ፀውዒት ምስ ቀረበልና ጽሩይ ክዳን ጻዓዲት ቀሚሽ ጽድቂ ማለት እዩ ብክርስቶስ ተዋሂቡና እሞ ብጽድቅና
ክንመላለስ ይግባና እዩ ነዛም ዓለም እዚኣ ክንመስላ ይብልናን ንበዝሕ ሰባት ንበዝሕ ሰብኣይ ሰበይቲ ኩሎም ኣዋልድ ኣወዳት ኩልና ክርስቲያን ንበሃል ከም ክርስቶስ ኮይና ክንመላለስ ኣለና ጽድቂ ብጣዕሚ ኣድላይ እዩ እቲ ሓደ ሰብ ኣብ ማእኸልቲ ዳስ ምናቱ ክዳን ገይሩ ኮፍ ኢሉ ስለዝተረኸበት እቲ ንጉስ እንታይ ኢልዎ ጸጋ ዘይብሉ ቅድስና ዘይብሉ ጽድቂ ዘይብሉ ሰብ ስለዝኾነ ኣውፂኢኹም ደልቢዎ ንደገ ኢልዎም ኣከዳድናና ነስተኻኽል ናይ ሎሚ ዘሎ ኣከዳድና ዘገርም እዩ ኮይኑ ዘሎ እግዚአብሔር ግን ካብ መጀመርያ ጀሚሩ ብዛዕባ ጽድቅሲ ዋላ ኢሳይያስ 61:10 እግዚአብሔር አምላኼ ኣዝየ ሕጎስ ነፍሰይ በአምላኼ ባህ ይብላ መጽሐፍ ቅዱስ ክብለና ከሎሲ ብናይ መርገፍ ጽድቂ ኣጎልቢብካኒ ኢሉ ልብስ ምድሓኑና ኣልቢስካኒ ኢሉ ዝታይ ብናይ ጽድቂ ክዳን ተኸዲነ መርገፍ ጽድቂ ክብል ከሎ እዚ ባርኖስ ዓይነቲ ባርኖስ በቃ ክቡር ዝኾነ ክዳን ኣብቲ መርዓ ኮፍ ከብለካ ዝኽእል እግዚአብሔር ከዓ ቀዲሙ ብኢሳይያስ ታይሉ ባርኖስ ክኸድነካ ጸጋ ዘለዎ ክዳውንቲ ተኸዲንካ ኣብ ቅድመይ ደው ክትብል ኢኻ ካብ ክርስቶስ ዝተላዕለ እዩ ዝብለና ዘሎ ናይ እግዚአብሔር ሽም ዝተባረኸ ይኹን ኣብቲ ራብዓይ ስድራ ቤት ኣምላኽ ንኸውን ማለት ኣብቲ ረብሓ ሓደ ስድራ ቤት ኣምላኽ ንኸውን ኣምላኽ ምስኡ ሓድሽ ርክብ ክንምስርት ይገብረና ናይ መንግስቱ ዜጋታት ክንከውን ጥራይ ዘይኮነሲ ዜጋታት ጥራሕ ክንከውን ዘይኮነሲ ሓድሽ ስድራ ቤት ኣምላኽ ይገብረና ምስ ኣምላኽ ጥራይ ኣይኮንናን ዝምድናና ከዓ ምስ ኩሎም ክርስቲያን ኣመንቲ ኢና በቃ ቤተሰብ ንኸውን ኣለና ማለት ቶም ኢየሱስ ክርስቶስ ተቐቢሎም ክርስቲያን ኣመንቲ ተባሂሎም ዝተፀውዑ ምስ ኩላቶም ሓደ ቤተሰብ ኢና ማለት እገለ ይፈልጠካኒ ኣይፈልጠካ ብክርስቶስ ንፍለጥ ኤፌሶን 2:19-20 እንታይ ዝብል ኣሎ እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት ነቢያት ሐዋርያት ተነደቕኩም ደጊም ደቂ ዓዶም ንቅዱሳን ስድራ ቤት ኣምላኽ ኢኹም እምበር ኣጋይሽ ወይ ከዓ መጻእተኛታት ኣይኮንኩምን ይብለና ናይ እግዚአብሔር ሽም ይባረኽ ጳውሎስ ኣብዛ ጥቕሲ እዚኣ እንታይ ዝብለና ዘሎ ቅድሚ ክርስቶስ ቶም ኣብ ካብ ኣሕዛብ ዝመፁ ነቲ ጳውሎስ ዝፅሕፎ ዝነበረ ዘንብቦ ከም ቤተሰብ ኣይፍለጡን እዮም ነይሮም ቀደም ቶም ዝሰብከሎም ኣይፍለጡን እዮም ነይሮም ምስ ኣምላኽ ዋላ ሓንቲ ርክብ ኣይነበሮም ብመንፈስ ምዉታት እዮም ነይሮም ኣካልቲ ንሱ ዝመረፆ ህዝቢ እስራኤል ኣይነበሩን እዚ ጉጅለታት እዚ ኣብ ግዜ ድሕነት ብዝርከብ በረኸት ግን ተተኪዩ ማለት እዩ ቀዳማይ ደቂ ዓዶም ይብል ኣብዚ ሕጂ ዘንበብናዮ እንታይ ማለት እዩ ኣብ ግዛኣት ናይ ሮሜሲ ሮማ ማለት እዩ ናይ ሮማ ናይ ጣልያን ንበሎ ዜግነት በቲ ግዜቲ ብጣዕሚ ኣገዳስን ኢምፖርታንትን ዝነበረሉ ግዜ ኣብ ግብረ ሐዋርያት 16 ካብ 37-38 ክትሪእዎ ትኽእሉ ኢኹም ግብረ ሐዋርያት 21-39 ክትሪእዎ ትኽእሉ ኢኹም ዛዕባ እዚ ናይ ዜግነት ዜጋታት ሓንቲ ሃገር ዝረኽብዎ ጥቕምታት ደቂ ዜጋታት ዘይኮኑ ከዓ ሰባት ከዓ ዘይረኽብዎ መሰራት ጥቕምታት ኣለዉ ዜጋ ዝረኽቦ ዜጋ ዘይብሉ ኣይረኽቦን እዩ ሓደ ሰብ ዜጋ ኮይኑ ዝውለድ ኣሎ ወይ ከዓኒ ብዋጋ ብገንዘብ ዓዲጉ ከዓኒ ዜግነት ዝረክብ ሰብ ኣሎ እዞም ኣሕዛብ እዚኣቶም ግን ብድሕነት ኢየሱስ ምስ ኩሎም ካልኦት ኣመንቲ ኣባላት ስድራ ቤት ኣምላኽ ኮይኖም እዮም ብዛዕባ እቲ ምድራዊ ዜግነት ኢና ንዛረብ ነና ሕጂ እቶም ኣሕዛብ ግን ናብ ጎይታ መፂኦም ሕጂ ሓዲስ ዜግነት ቤተሰብ ኣምላኽ ኮይኖም እዮም ጳውሎስ ኣብ
ፊልጵي 3:10 ብዛዕባ ሰማያዊ ዜግነት እቲ ኣማኒ ጠቂሱ ተዛሪቡሎ ስድራ ቤት መንግስቲ ኣምላኽ ኣብ ኤፌሶን 2:19 ኣብ መሰረት ሐዋርያትን ነቢያትን እዮም ተሃኒጾም ጳውሎስ ነቶም ኣብ ኤፌሶን 3:5 ዘለው ሐዋርያት ነቢያት ከም ቀንዲ መራሕቲ መሰረት እታ ቤተ ክርስቲያን ገይሩ ጠቂስዎም ኣሎ ማለት እዩ ብሕልፋ በኤፌሶን 4:11-12 ጽቡቅ ገይሩ ዘርዚርዎ ኣሎ ንኽልቲኦም ጉጅለታት ማለት ከምቲ መራሕቲ ቤተ ክርስቲያን መጠን ንኣመንቲ ንኣገልግሎት ከዕጥቅዎም ክምህርዎም ዘጠቃልል ምዃኑ እዩ ዝሕብር እቶም ሐዋርያትን ነቢያትን ማለት እዩ ሐዋርያት ምስ ኢየሱስ ብብሕቲ ዝሓብሩ እዮም ነይሮም እዚ ስም እዚ ቃል ብቃል ትርጉሙ እተላእኩ ማለት እዩ እቶም ንመጀመርታ ግዜ መልእኽቲ ክርስቶስ ዘካፍሉ ዝነበሩ ከኣንሳቶም እዮም ነቢያት ዝበሃሉ ከኣነ ነቶም ኣብ ብሉይ ኪዳን ዝነበሩ ሰባት ነቲ ሓቂ ቃል ኣምላኽ ዝእውጁ ቀዳሞት መራሕቲ ቤተ ክርስቲያን እዮም ኣብዚ ግዜና ሰባት ተመሳሳሊ ግደ እኳ እንታለዎም እቲ ሐዋርያትን ነቢያትን ከም መሰረታታ ቤተ ክርስቲያን መጠን ዝነበሮም ግደ ግን ኣብ ግዜ ሓድሽ ኪዳን ፍልይ ዝበለ እዩ ኣሰብዎ እሞ ሐዋርያት መሰረት መንደቕ እምኒኦም ነይሮም ካብቲ መሰረቱ ሕጂ ሐዋርያት ዝበሃሉ ዘለዉ ኣበየናይ መንደቕ ተነዲቑ እዩ ሐዋርያት ዝበሃል እቲ ነቢይ ዝበሃል ናይ ብሉይ ኪዳን ትንቢታት ዘርዚሩ እዩ ነቢይ ዝበሃል ምግላፅ ክህልዎ ክእል ይኸውን ሐዋርያ ምባልን ነቢይ ምባልን ግን ካሊእ ትርጉሙ ብዘካዚ ጳውሎስ ንኣንበብቱ ብዛዕባ እቲ ዝለዓለ መራሒ ንሱ ከዓ ጎይታ ኢየሱስ ክርስቶስ እምኒ መኣዝን ይብሎ ኣብ 4 ኩርናዓት ዝተሰረተ ናይ መኣዝን እምኒ ከይናቃነቕ ከይወድቕ ከይፈርስ ከይዝምብል ኣብ ርእሲ እቲ መንደቃት ኣብ ርእሲኡ ኮፍ ክብል እቶም ሐዋርያትን ነቢያትን ኣብ ርእሲኡ ኮፍ ክብሉ እዚ እቲ ህንፃ መሰረት ሐዋርያትን ነቢያትን እኳ እንተነበሩ ኢየሱስ ግን ነታ ቤተ ክርስቲያን ዝጀመረሉ ቀዳማይ እምኒ ማለት እዩ እቲ መኣዝን ርእሲ ማለት እዩ ቀዳማይ ዮሐንስ ምዕራፍ 3:2 ኣቱም ፍቁራተይ ሕጂ ውሉድ ኣምላኽ ኢና እንታይ ከም ንኸውን ከኣኒ ገና ኣይተገለፀን ንሱ ምስ ዝግለፅ ግና ከምታ ዘለዋ ክንሪኦ ኢና ብፍታው ፍቃዱ ብኢየሱስ ክርስቶስ ንርሱ ውሉድ ክንኮኖ ኣቐዲሙ መዲቡና እዩ ከምታ ዘለዎ ክንሪኦ እንድሕሪ ኮይና ከምቲ ዘለዎ ከምቲ ዝረኣናዮ ኮይና ክንፀንሕ ኣለና ኤፌሶን 1:1 ቅፅበታዊ ለውጢ ካብ ባርነት ናብ ውሉድነት ገላትያ 4:1-5 ኣሎ ካብ ባርነት ናብ ውሉድነት ኢና መፂና ዘለና ሙሉእ መሰል ውሉድነት ስልጣን ዘለና ኢና ከምቲ ንተፍቅሮ ወላዲኻ ጌርካ እትፅውዖ ኣባ ኢልና ክንፅውዖ ንእግዚኣብሔር ኣምላኽና ተፀዊዕና ኢና ናይ እግዚኣብሔር ሽም ይባረኽ መሰል ውሉድነት ተዋሂቡና ኣብ ሮሜ 8:15 እዚ ሕብረት ምስ ኣምላኽ ዘገርም ሕብረት ብዙሕ ጥንቃቐ ከዓ ዘድልዮ ጥቕምታትና መሰል ውሉድና ክንሕልዎ ዝግባእ እዩ ብንጽህና ክንነብር ማለት እዩ ደቂ ኣምላኽ ቤተሰብ እግዚኣብሔር ክንበሃል ከለና ቤተሰብ ኣምላኽ ምዃንና ከነርኢ ምስ ኣምላኽ ዘለና ሕብረት ከነንፀባርቆ ግድን እዩ ደቂ ኣምላኽ ከም ምዃንና መጠን እንታይ ኢና ንወርስከ ውርሻና እንታይ እዩ ካብ መንግስቲ ኣምላኽ ዝዓቢ ነገር የለን ኦልሬዲ ወሪስኩም ኢኹም መንግስቲ ኣምላኽ ተዋሂብኩም ኢሉና ማቴዎስ 25:34 ጎይታ ከነፅረልና ከሎ እንታይ ኢሉ ሽዑ እቲ ንጉስ
ኣብ የማኑን ዘለው ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ኢሉ ናይ እግዚአብሔር ሽም ይባረክ ካብ መንግስቲ ኣምላኽ ምውራስ ንላዕሊ የለን ኣብ ቀዳማይ ተሰሎንቄ 2:12 እውን ነቲ ንመንግስቱ ክብሩን ዝፀዋዓኩም ኣምላኽ ብቑዓት ኮይንኩም ክትመላለሱ ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩም ኣለና ይብለና ዕብራውያን 12:28 እውን ኣምላኽና ዝባላዕ ሓዊ እሞ ስለዚ ንሕና ዘይተንቀጥቀጥ መንግስቲ እንቕበል ካብ ኮናስ ንኣምላኽ ብዝሐጉሶ ቅዱስ ምኽባርን ብምፍራህን እናኣገልገልና ነመስግን ይብለና ናይ እግዚአብሔር ሽም ይባረክ እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና ኢየሱስ ክርስቶስ ብሩኽ ይኹን ብለና ኤፌሶን 1:3 እቶም መንፈሳዊ በረኸታት መወዳእታት ዘይብሎም ዘለዓለማዊ ኣብ ክርስቶስ ብጸጋ ኣምላኽ እዩ ዝርከብ ከም ደቁ መጠን እዚ በረኸት እዚ ተዋሂቡና ኣሎ ምድራውን ውሉዳት ከም ምዃንና ምድራውያን ውሉዳት ከም ምዃንና መጠን ነቲ ወለድና ድሕሪ ምማቶም ዝሓድጉልና ንብረት ንወርስ ኢና ኣመንቲ ግን በቲ ወዱ ኣብ መስቀል ዝኸፈሎ መስዋዕቲ ምስኡ ሰላም ብምግባር ዓስብርስቶም ካብ ሕጂ ጀሚሮም ይዓጽዱ ኣለዉ ማለት እዩ ኣብዚ ምድሪ ዘለና ስጋ ዓቦና ወይ ኣዴና ስጋ ኣትመውት ክንጽበ ኢና ንሕና ግን ኦልሬዲ ትሞይቱ ህያው ዝኾነ ኢየሱስ ኩሉ ስለ ዝወዳእልና ኦቲ ክንወርሶ ዘለና ኦልሬዲ ወሪስና ኢና ናይ ዘለዓለም ህይወት ኣለኩም ብዙሕ ግዜ ኣሕዋትና ንፈትዎም ሰባት ክመውትና ከለዉ በቃ ንሓዝን ነብል ስለ ርድኢትና ንእሽተይ ስለ ዝኾነ ሓደ ምስ እግዚኣብሔር ኢና ንበኣስ ካልኣይ ከዓኒ ነቲ ዝኸደሲ ግደፍዎ ናባይ ምፃእ እንዳበለ ኢየሱስ ምክንያቱ ኦልሬዲ ዝረኸቦ መንግስቲ ኣቐድማ ኣቢሉ ዝረኸቦ መንግስቲ ሕጂ ግን ምስኡ ክኸውን ክደልዮ ከሎ ኣምላኽ ንምንታይ ከይዱ ኢልና ብዙሕ ላዕልን ታሕትን ንብል እዚ ግን ኦልሬዲ ንጎይታ ኢየሱስ ትቕብል ምሰበልና እቲ ናይ ኣባልነት ናይ መንግስቲ ኣምላኽ ናይ ዘለዓለም ህይወት ስለ ዝረኸብና እዚ ውርሻ እዩ ንወርሶ እዩ ዝወረስናዮ ይወርስ እኮ እዩ ዘሎ ናብቲ መንግስቲ ኣምላኽ ይኣቱሎ ብቲ ዝወረሶ ካልእ ንረኽቦ ዓስቢ ከዓኒ ኢየሱስ ክርስቶስ ምስ ኣመና መንፈስ ቅዱስ ይወሃበና ዳሓረይ ከዓኒ ዝገርም ኣብ ውሽጥና መንፈስ ቅዱስ እንከሎ ነቲ መንፈስ ቅዱስ ከዓኒ ብንእሽተይ ዝሓርቕ ዝኹሪ ይጉሂ መንፈስ ቅዱስ ጉሃያ እዩ ማለት እቲ ክርስቶስ ዝገበረሉ ምስቲ ንሕና ንገብሮ ዘለና ማዕራርዮ ከሎ ብጣዕሚ ጉሃይ ይጉሂ መንፈስ ቅዱስ ካብኡ ዝተላዕለ እዩ ንመንፈስ ቅዱስ ኣይተጉሂዎ ዝብል ብካልእ ወገን ግን ንኢየሱስ ክርስቶስ ምስ ኣመና መንፈስ ቅዱስ ኣብ ውሽጥና ይወሃበና ምሳና ይነብር ምሳና ይሓድር ምሳና ይትስእ ኣብ ኤፌሶን ምዕራፍ 1 ጥቕሲ 13-14 እንታይ ዝብል ኣሎ ኣብዚ እዋን እዚ ንኣምላኽ ንረብሕ ኮይና ክንነብር ሓይሊ ይወሃበና ድሕነትና ድማ ንዘለዓለም ዝተኣማመነ ምዃኑ ንፈልጥ ናይ እግዚአብሔር ሽም ይባረክ ዕብራውያን 7:24-25 ነንብቦ ሓሙሻይ ምስ ጸላእትና ንተዓረቕ ማለት እዩ ኢየሱስ ክርስቶስ ምስ ተለወጥና ሓደሽቲ ፍጥረት ምስ ኮና ንሰባት ከምቲ ቀደም ንሪኦም ዝነበርና ከምኡ ይኮንና ክንሪኦም ዘለና ወይ ከዓ ክንርአ ዘለና ንሕና ምክንያቱ ተለዊጥና ኢና ማለት እዩ ብዛዕባ ኢየሱስ ክርስቶስ ዝነበሮ ግንዛቤ ምስ ተቀየረ ብዛዕባ ኩሉ ሰብ ዝነብሮ ምርዳእ እውን ይቅየር ማለት እዩ ጳውሎስ እቲ ወዲ ኣምላኽ ዝኾነ ክርስቶስ ምእንቲ ሓጢኣት ደቂ ሰብ ክኸፍል ኢሉ
كم زموته مستردع اتوم بخريستوس زلو ملوء بملوء حدش تفطرتاتيو اذا كخون كا حدا سب امنت بصقا املاح ناب كريستوس مسمصه ترايو قالاي ابزي افيسون كلته خاب شمونت سقعت شعته بصقا املاحن بامنتهم زدحانكم يبلنا فتعرقي تحت فطرت زوم سبات زياتهم ابتي ابقيهم كيدوم او حدش يوتي نازلنا ابتي قالاي قرنتوس 15 عنت وي زرانايو املاحن سبات مسرؤسو زتعرق له حدش منقد مصيو مالتي بقيت يسوع كريستوس ابيلو እግዚአብሔር አቦ بيسوع كريستوس ابيلا تعرقنا مس بعلو ابطون قرب زي قبعنا اتعرقنا بقيت يسوع كريستوس بمؤمن حجي زخونه يكون سب مس املاح تعرق يو مالتي ጳውሎስ በታ تعارقت بالدلا قال غيرو نتي بسنكي حتيات كب املاح زتفننالو مخنيات حنسب نحوارو كنوغدو كم نخليو زملكت زلو مالتي عدا سب نخل حتياتو يقرس لزتبهاللو مس املاح ملو بملو كراخب يخلي مالتي املاح بخريستوس بمن مسو كنتعارق غيرنا بخريستوس حدش فطرت غيرنا بخريستوس ابيلو مسو نبالن زل علماون زخونه بوتا هيبنا اورا باولوس اسعبو املاح زخول زي مسغبرلنا شعو اغلغلوت عرقي هيبنا بار مساي تعارقكم عندهم حجه خانين خالوت مساي كتعارقون صنعاتكم لكم الله خيلو كما امباسادرات غيروا لي هنا مالتي كلهم بيسوع زامنون بعد حدكوا كتفف هذا املاح سلازي يكون مسكراتو خوينا نحنا نسرحلو يوزل خنا امباسادرات كريستوس كوينا نحنا خنغلغلي تمديبنا زلا قالوت نتي بسرات من تخسمعو نفسهم نمدحنا اب يسوس منتي كوكلو كمون مس املاح منتي كتعرقو قصالي ناي عرقي اغلغلوت يبنا زي قارص ناي عرقي اغلغلوت اغلغلتنا عرقهم كون كمتي باولوس اب كلاي قرنطوس 5 خاب 10 لازم نحنا اب كند كريستوس لوغاتينا مو املاح بانا غيرو يمعدالو نحنا بو صدقي املاح من انت خنكون نتحاتيات زي فلتي اب كندانا حاتيات قبرو مس املاح تعرقوا نابلخا اب كند كريستوس كنا نلمنكم علنا قال وجن كاتاي مالتي قال املاح مس املاح تراي زتعرق زي كونس مس زخونه سب زتصالا كايو وي كاني زتبا اسكايو زبدل كايو يكون زبدلكا زبلو كله كتعرق يزمعد اب غبر هاريات قال كلهم ايهوداويان يكونوا صرعاويان سمعهم ويمنيرهم ويتا باولوس كزارب كله شعو غزي ايهوداويان امنتهم ابولي كيدان ዝተሰረተ ስለዝነበረ ካብ ማእከል ካልኦት ብዙሓት ብክርስቶስ አሚኖም ዝድሓኑን ነይሮም የመ ኣብ ምዕራፍ 2 ናይ ግብረ ሐዋርያት 41 ክንርኢ ከለና ምዕራፍ 4 ምዕራፍ 11 ናይ ግብረ ሐዋርያት ክንርኢ ከለና ናይ አይሁድ ክርስትና አይሁዳውያን ኮይኖም ክርስቲያን አመንቲ ነይሮም የመ ነቶም ናብ ጎይታ ዝመፁ አሕዛብ ግን እንታይ ብሎም ነይሮም አሕዛብ ክርስቲያን ክኾኑ አይክእሉን ይብሎም ነይሮም ምክንያቱ ቅድም ክርስቲያን ምዃኖም አይሁዳውያን ክኾኑ ኣለዎም አይሁዳውያን ክኾኑ ከኣኒ ክግረዙ ኣለዎም ዳሕራይ ምስተገረዙ ክርስቲያን ክኾኑ ይኽእሉ እዮም ዝብሃል ነይሩ ኣብ ጥቕሲ 10 ኣብ ግብረ ሐዋርያት 15 ሓደ ክንሪኦ ንኽእል ኢና ስለዚ ብመስቀሉ ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ዘተዓረቆም ኣይዘከርዎን ስጋ ሕጂ ከምኡ እዩ ንሕና ኢና ደቂ ኣምላኽ እዮም ዝብሉ ስለዚ ኣምላኽ ግን ነቲ ናይ ግድግዳ ናይ ሓጢኣት
سبيرون كلهنا تمقارجا بيت مقدس ማንም ከአቱ ዝኽልክል ዝነበረ ኣብ ክልተ መቂሉ ዝኸፈቶ ነዚዩ ንኩሉ ነቲ ጸላእነት ፈታውን ብሓደ ክመፁሞ ናይ ክርስቶስ ደቂ ክርስቶስ ክኾኑ ክድሕኑ ኩሎም ክድሕኑ ተኣሽሙ ሂቡ ማለት እዩ ናይ እግዚአብሔር ሽም ይባረኽ ሻድሻይ ሓድሽ ሓይሊ ይህበና ኣብዚ ናይ ሓድሽ ፍጥረት ወይ ከዓ ናይ ሓድሽ ህይወት ምስ ረኸብና ሓድሽ ሓይሊ ከዓ ንረክብ هذا خابتي أما مصحف قدوس ذكر أزيو متصنع زخونا حقي ناب كريستوس مسمصانا أملاخ بعلو بمنفس قدوس أبيلو أوشتنا كوينو يسرح ناب كريستوس مسمصانا منفس قدوس أبانا يحضر مسانا ينبر مالتي إذا حيلي زبخمي يزمصنا حيلي كبا أملاخ يزمص دخامنا دما يزمص إذا حيلي زي ناتنا كم زي كونه بخلتنا كم زي خونا نفلت يقبع انتهي دا خبويتا يس كريستوس تل عليه نايقويتا حيلي بتم بو زأمنو أبيلو إنكا حيلو يقلص حتى نزا حسابات زي بزيادة من انتي كنستنتنو نايزوم بسعب الطقسات بمستوعل كنصنعهم صبوي ماتيوس إسران كتن إسران تعتن يسوس ملس بولم مصحفتي وي حيل أملا سأن مفلاتكم تقاقيو اللخوم إلو حيل أملا نغتفلتون دحرو خينكم نت مصحف قدوس صبو غيركم مرمرويز حيل أملا كترخبون دحر تدريو خينكم سي سويركم أم مصحف هاي تكون نيس كريستوس تقبلوا حيل خابو ترغبوا يوكم رومي 11 من وانجيل قدمنا يهوداوي كم ونصراوي نزامن زبلو كله حيل املاح نمدحان يمو بوانجيل يحفرن يل وانجيل حيل املاح يبعل سلازي نتي قال املاح كنصنعو اوشتنا مسنتو حيل املاح نركب لنا مالك ግብረሐዋርያት ሓደ ሸሞንተውን ጎይታ ኩላህና ንፈልጦ መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኢኹም ኣብ ኢየሩሳሌም ኣብ ኩላ ይሁዳ ኣብ ሰማርያ ክሳዕ ወሰን ምድሪ ምስክር ክትኮኑን ኢኹም ኢልዎ መዓሲኻ ትምለስ መንግስትኻ ከመዓስያ ትመጽእ ኢሎም ምስ ሓተትዎ ሕጂ ዝኾነ ነገር ክትሓቱ ኣይትኽእሉን ኢኹም ኣቲ ሓይሊ ምስ መጸ ግን ኩሉ ነገር ክትፈልጥዎ ኢኹም ምክንያቱ ተሓይሊ ኩሉ ነገር ክምህረኩም እዩ እቲ ኪዳን ዝኣተኹልኩም እቲ መንፈስ ቅዱስ ምስ መፀ ንሱ ከዘክረኩም እዩ ዝመሃርክኹም ኩሉ ክትፈልጥዎ ኢኹም ዝነገርክኹም ኩሉ ክዝክርዎ ኢኹም ኢልዎም ቀዳማይ ቆሮንቶስ 1:18-19 እውን ጥበብ ጠቢባን ከጥፍእ እየ ምስተውዓልቶም ኣስተውዓልቱን ከፍርስ እየ ዝብል ፅሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ ንዓና ንነድሕን ግን እንታይ እዩ حيل أملاخي نايز جابير شي مبارك سلازي أبزيت حيل أملاخ ناي منفس قدس وهبت مقانو فريدنا بمنفس مزنورو أمنتي تمنفس حيلي يهبون مالتي قالوا كقافلو بأمنت كدلدلو فتناك قومو أمونات كوينو منوبرو مالتي كمون بزوح قال مستر منفس قدس حيل منتي كهبنا مشتراتي نقرنا أب إمتنا كل منتي كحجزنا حيلي يهبنا بفقرن بتعتنان بمنفس قدس تعتلنا كنبر يقبرنا نايز قابير شمي بارك لذي أبزي تي ربحا ناي حدش هيوت أجينا بتا قصري تمركت قصر 16 تمرت 16 ناتينا بحدش هيوت مدحان حدشت هيوت مسرخبنا دحينا لنا مالتي كم تسرائيلاويان عاطياتهم زتلعلين تأزاز زتحاسمو زجابير كاني زفردهم زي كونسي حدش كدان آتيلنا معنا سلازي نزمت جزيسي أملاح كدان
ስለዝኣተወልና እዛ ኪዳን እዚኣ ከዓ ሕድገት ሓጢኣት ሓድሽ ናይ ዘለኣለም ሂወት ውሽጣዊ ምሕዳስ ናይ ልቢ ከምኡ እውን ብዛዕባ ኣምላኽ ዓሚቕ ፍልጠት ከተምፅእ ኪዳን እዩ ኣትዩልና። ናይ እግዚኣብሔር ሽም ዝተባረኸ ይኹን። ቃል ኪዳን ኣምላኽ ቀዳማይ ነገር እንታይ ቃል ኪዳን ኣትዩልና እንታይ ዝብል ኣብ ቲቶስ 1:2 እንታይ ኢሉ በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ተስፋ ናይ ዘለኣለም ሂወት ረእይዎ። እግዚኣብሔር ቅድሚ ዘመናት ቅድሚ ምስራት ዓለም ዘተስፈዋ ነገር ኣሎ። ንሳኻ እንታይ ናይ ዘለኣለም ሂወት እያ ንምድሓና ማለት እዩ። ናይ እግዚኣብሔር ሽም ይባረክ። ሓደ ክርስቲያን ኣመንቲ ግን ብዛዕባ ምድሓኖም ዝጠራጠሩ እውን ኣለዉ። እግዚኣብሔር ንምንታይ እዮም ዝጠራጠሩ እንድሕልካ ኮይንካ ቀንዲ ምክንያቶም ቃል ኪዳን እቲ ኪዳን ዝኣተወልና እግዚኣብሔር ብዘይ ምፍላጦም። እግዚአብሔር ቃል ኪዳኑ አይሰብርን እዩ አይዓጽፍን እዩ። ንሕና ሰባት ኢና ቃል ኪዳንና ነፍርስ። ሰብኣይ ምስ ሰበይቱ ቃል ኪዳኑ የፍርስ፣ ሰበይቲ ምስ ሰብኣያ ቃል ኪዳና ተፍርስ። እግዚአብሔር ግን ቃል ኪዳኑ አይፍርስን እዩ። ሓንሳ ምስ ተዛረበ ኪዳን ምስ ኣተወ አይፍርስን እዩ። ስለዚ እንታይ እቲ ቃል ኪዳን ናይ እግዚአብሔር ብዘይ ምፍላጦም ብስምዒት ይኸዱ እሞ እምበር ዶድሒነኤ ኣድሒኑኑ ድንበር ኢልና ብስምዒት ድመላለሱ ሰባት ብዙሓት ኣለዉ። ካብዚ ክንወፅእ ኣለና እግዚአብሔር ሓንሳ ምስ ድሓነና ኣድሒኑና ድሒና ኢና በዓላህና ኢና ድሒነ ደ ድሓኑ ኩን ኢልና ንምለስ ማለት እዩ። ምክንያቱ ኣብ ክርስትና ድሕነት ንደቂ ሰብ ካብ ሓጢኣትን ሳዕቤኑን ምድሓን ማለት እዩ። እዚ ከዓ ካብ ሞትን ካብ ኣምላኽ ካብ ምፍላይን ዘጠቃልል እዩ። ካብዚ ኩሉ እዚ ኣድሒኑና እዩ ጎይታ ድሒና ኢና ማለት። ስለዚ በዓላህና ንድሕሪት ኣይንመለስ። ኪዳን ኣብቲ ኪዳን ኮይኑ ዝሰርሕ እግዚአብሔር ኣቦ ኣብ ምድሓና መጀመርያ እግዚአብሔር ኣቦ ኣብቲ ናይ ምድሓና ኪዳን ዝኣተወልና ከመይ ገይሩ እዩ። ኤፌሶን 2:4-5 ክንሪኦ ከለና ግናኸ እቲ ብምሕረቱ ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቅርሁ ይብል። ድሓር ኣብታ ጥቕሲ 5 ከዓ ንኣና ብበደልና ምዉታት ከለና ምስ ክርስቶስ ሕያዋን ዝገበረና ብፀጋ ኢኹም ዝደሓንኩም ይብለና። ናይ እግዚአብሔር ሽም ይባረክ። ኤፌሶን 2:4-5 የንቢበ ብምሕረቱ ሃብታም ዝኾነ እግዚአብሔር ካብ ፍቅሩ ዝተላዕለ በደልና ምዉታት ዝነበርና ንሕና ምስ ክርስቶስ ሕያዋን ገይሩና። ሕሰቡ እሞ እንታይ ዝብለና ዘሎ ምዉታት ዝሞተ ነገርሲ ከመይ ጌርካ ኢኻ እሞ ተኣሽሙ ትገብሮ ሕያው ትገብሮ። እቲ ዝሞተ ዕዉር እዩ። እዚ ዘደንቕ ምሕረት እግዚአብሔር ዓብይ ፍቅሪ ኣምላኽ እዩ ነስተውዕሎ። ሓደ መይቱ ዝተባሃለ ምንም ክገብር ኣይክእልን እዩ። ምዉት ስለ ዝኾነ ብሓቂ ክንፈልጦ ምዉታት ስለ ዝኾንና ንፈልጦ ነገራት የብልናን ማለት እዩ። ዕዉራት ስለ ዝኾንና እንዳረኣና ዘይንርኢ ብሓቂ ሲ ክንርኢ ዘይንኽእል ሓደ ኣንጻር ኣምላኽ ሙት ስለ ዝኾነ ሓጢኣተኛ ብመጀመርያ ሂወት ክረክብ ኣለዎ። ኣብታ ጥቕሲ 5 እንታይ ኣንቢና ንዓና ብበደልና ምዉታት ከለና ኢሉ ምስ ክርስቶስ ሕያዋን ገበረና ብፀጋ ኢኹም ዝደሓንኩም ኢሉ። ኣምላኽ ባዕሉ እዩ ኣብቲ ልቢ እቲ ሓጥእ ኣትዩ እንታይ ይገብሮ? ነቲ ውሽጡ ይረትዖ። ንውሽጡ ምስ ረትዖ ሓደ ነገር ክብሪ ሓደ ነገር ዝስምዖ ይህቦ። ንሓደ ደይመደይሉ ንኣምላኽ ዝፃረፍን ዝፃረርን ዝነበረ ሓጢኣተኛ ተራጋሚ ዝነበረ ሰብ ልቡ ዘተረረ ሰብ ኣምላኽ እንታይ ገብሮ? ምዉት ዝነበረስ የበራብሮ ህይወት ይህቦ። ኣብ ምድሪ ደቂስና ምዉታት ንኣዳም ረእይዎ እሞ ኣብ ሓመት ደቂሱ እንከሎ ብምስሊ ገይሩ ኣርኣያናቱ ገይሩ
أملاح مسرحه موتيو منهم قبر أكلنيو من يفلطو زي من هيوت كركبيلو من حسبه زجاب يرجن هياو غيرو نحنا ناب كريستوس كنمصو خلنا موتات زنبرنا هيوت زلوون كوينا تغيرنا اينا زلنا حج تملشنا نابتنا عالم سراحن كمت عالم تقبروه نقبر زي تأشمو ايكون يوحنس وتايس كريستوس نيقوديموس انتايلو بحقي بلك الله يلو حدكوا داغم انت زي تولده መንግስት አምላክ ክሪያ አይከብም ምክንያቱ ሞቲኻ ተነገርኩኻ ተዛረብኩኻ አይተሰምዕኒኻ ደጋጊመ ነግረካለሁ ርዳእካ ይካለን መምህር እንከለኻ ምሁር እንከለኻ ክርዳእካ ይካለን ስለዚህ ክርዳእካ እንደሕደሉ ኮይንካን ኢየሱስ ክርስቶስ ተቀበል ናይ ዘላለም ህይወት ከዓ ትረክብ ይኻይዶ ኤፌሶን 2:5 ንዓና ብበደልና ሞታት ከለና ምስ ክርስቶስ ሕያዋን ገበረና ብጸጋ ይኹም ዝደሓንኩም ይብለና ማለት بصقام بأمنتن إنا زدحنا أقدمو بمسرح ناي صقا خا لبتي حد يبرابر بمن يزبرابرو بزغابير يزبرابرو أقدمو أملاح مس كريستوس هيوان بمغبار بصقو بمحرتو نلبنا يحدثو مالتي كل خبر مسغانا نعو يكون ناي زغابير شي ميبارا نحدا حاط أبي يسوس نخأمن كاب صقوز تلعليه أملاح نمعامقت المات أكوين فرحات أملاح زي بلون لبنا نوشتنا يريئو يمرمرو تحار يبرابرو نذكر ندحر خوينا أبلقا الشوعات 14 اتا هذا ولاد زنبرات غوبز ودي زمته ريسا حيزون كخدو خلو أتاقوبس تسع بلكالو خيلو بيتا يس كريستوس موت وكوي دعار تقول تسي تموت سميعس تسي كم إينان ينا مالتي نحنا نزقابير شمي بارخ بتي يسوس زقورو تأمر كبر أملاح بعبي تقلت أيب لنا أبتي لقا شوعة 16 أملاح نهزبو بسيحو النابلوخ أننا أملاح مسكينهم بصقاينا زدحنا نبيت كريستيان بمخاد مزمورات بمزمار صبوق قبري بمقبار سنو مرار بمقبار سمورالات بمخان بزو كله زي ندحنا يمسلنا بزو كله انت بركتنا ايكونني قال املاح تايو قولسي 13 تايو لالو نبزو الله أبسانا يقريلو بأبساهمن بزي قزت سقاهمن مويتكم زنوركم نعاهاتكم مسؤول هيوان قبركم بقى يسوس ترحيو يسوس كن أمنو لنا بسأقو من تخدحنا دكاي كبلنا نولدنا منفس كن ركب بحايلنا بسأقانا يكونا بخيلتنا يكونا بخبر سأقا أملاح ساعة كنديك كن حقوس غيرنا يا أملاح زقابي هير بارخ كيدان سرح ودع أملاح بيس كريستوس سابيلو خازمت مدحان زي بزقابي هير قدنا يزقابي هير أبت مدحان كما يكم زغني ساقا أملاح كساعة كندي كن حقوس غيرو كما يسي بتهابتام محرتون عبي فقرون كبر وانجيل يسوس كريستوس كن طعمو غيرو طعمنا أطعم بوانجيل ببصحنا እግዚአብሔር አምላክ ሰናይ ምዃኑ ፈሊጥና ክብሪ ኩሉ ንእግዚአብሔር ይኹን ኣብዚ ተራና እግዚአብሔር ይንሕናኸ ኣብቲ ወንጌል ክንነብር ኣብቲ እግዚአብሔር ዝመርሐና ክንነብር ግቡእናይ ኪዳን ስራሕ ወዲ ኣምላኽከ እንታይ ነይሩ ተርኡ ኣብ ቀዳማይ ኤፌሶን ምዕራፍ 1:6 ታይብል በቲ ፍቁር ብኡ ዝጸገወና ንውዳሴ ክብሪ ጸጉኡ ብፍታው ፍቓዱ ኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ናይ እግዚአብሔር ሽም ይባረክ ካብዚ ተላዓለ ካብቲ ማዕለያ ዘይብሉ ግደ ተግባራቱ 5 ነጥብታት ክንርኢና ናይ ጎይታ ኢየሱስ ክርስቶስ ዝገበረልና ብኡ ማለት ብመን ብኢየሱስ ክርስቶስ ኣቢልና ኣገድስነት ኣምላኽ
ክንርዳእ ግንዛቤ ከለውና ብዛዕባ እግዚኣብሔር ገይሩና ጎይታ ኢየሱስ ሓደ ሰባት ብዛዕባ ህልውና ዘለዓለማዊ ህይወት ዝደናገሩ ኣለዉ መሊኦም ዲያብሎስ ከዓ ነቲ ዘይርጉእ ኣእምሮኦም መልሹታ ይገብሮ ይቆፃፀሮ ንኣምላኽ ክኽሕዱ ይገብሮም ማለት እዩ ደቂ ሰብ ኣብዛ ፅብቕቲ ገነት ኤደን ካብኣ በቃ ከፍለዩ ይገብሮም ማለት ዮሃንስ 10:17-18 እንታይ ይብል ኣነ ንነፍሰይ በጃ ካሕልፋ መሊሰውን ክወስዳ እየ እሞ ስለዚ ኣቦ የፍቅረኒ እዩ ባዕለየ በጃ ዝሕልፍ እምበር ካባይ ዝወስዳ የለን በጃ ክሓልፍ ስልጣን ኣለኒ መሊሰ ክወስዳውን ስልጣን ኣለኒ ነዛ ትእዛዝ እዚኣ ካብ ኣቦይ እየ ዝተቐበልኳ ኣምላኽ ወዲ ኣምላኽ እዩ ብሓፂሩሲ ኣምላኽ እዩ ንህይወተይ ተደልየ የሕልፋ ተደልየ ከዓኒ ወስዳ ተደልየ ህያው ገብራ ንምውታት ህያው ክገብር ዝኽእል ከምቲ ኣብ ላዕሊ ካብ መኒ ተቐቢልዎ ካብ ኣቦኡ ከምቲ ኣብ ላዕሊ ብዛዕባ ኢየሱስ ክርስቶስ ዝተምሃርናዮ ወሲኽና ካብ መፅሓፍ ቅዱስ ከዓኒ ዝያዳ እንዳንበብና ነቲ ንኣእምሮ ዝፀልዎ ዘበለ ዝኾነ ይኹን ዘደናግር ነገር በዚ ኢና ከነወግዶ ዝግባአና ቤናይ በቲ መፅሓፍ ቅዱስ ፅቡቅ ጌርና ከነንብብ ፅቡቅ ጌርና ውሽጥና ክንሕዞ ካልእ ኢየሱስ ክርስቶስ ንጭንቀትና ካብ ዝመልኦ ኣእምሮና የናግፎ ጭንቀት ዝመልአ ኣእምሮ ዓቕልና ዝፀበና ነገር ኣይትጨነቁ ክብል ከሎ ግን ኣይትጨነቁ እዩ ሓደ ነገር ክንፈልጥ ዘለና ኣይትጨነቅ ማለት ኣምላኽ መንፈስ ቅዱስ ኣይትጨነቅ ዝብል ዘሎ ሕጂ ክጭነቕ እየ እንድሕር ኢልካ ኣብ ሓጢኣት በዓልካ ተኣትለካ ማለት እዩ ተጨነቕቲ ዝብለካ መንፈስ ቅዱስ ከዓ ኢየሱስ ግን ኣይትጨነቕ ይብል ኣሎ ኢየሱስ ንድሕነትን ኩሎም እቶም ኣብኡ ዝኣምኑ ሰባት ዘለው ግደ ብመለኮታዊ ሓይሉ ኣቢሉ ካብ ኩሉ ናይ ህይወት ፀገማት ንምድሓን ብመሰረት ራእይ 12 ካብ 7-12 ክንርኢ ከለና ኩላህና ንፈልጦ እቲ ውግእ ኣብ መንጎ ዲያብሎስን ኣብ መንጎ ማለት ሰይጣንን እቲ መልኣኽ ሚካኤልን ምስ ኮነ መልኣኽ ሚካኤል ስዒሩ ንምድሪ ምስ ደርበዮ ሕጂ እቲ ሰይጣን ኣብ ምድሪ ተደርቢዩ ስለ ዘሎ እቲ መታለሊ ተሳዒሩ ስለ ዝኾነ ካብ ሰማይ እውን ቦትኡ ኣይተረኽበን ናብዚ ይመፅእ ዘሎ ስለዚ እቲ ንብዘላ ዓለም ዘታልላ ዲያብሎስ ሰይጣን ዝበሃል ናይ ጥንቲ ተመን እቲ ዓብይ ገበል ተደርቢዩ እዩ ይብለና ለይትን መዓልትን ኣብ ቅድሚ ኣምላኽ ዝኸሰና ዘሎ ንሱ እሞኒ ካብኡ ተጠንቀቑ እዩ ዝብለና ዘሎ ይኹን እምበር ኢየሱስ ንዝኾነ ይኹን ፀገም ፍታሕ ክህበና ድሉው ንምንታይ ማቴዎስ 11:28 እንታይ ይብል ኣቱም ኩልኹም ትፅዕሩ ጾር ዝኸበደኩም ኣነ ክዕርፈኩም ናባይ ንዑ እዩ ዓብይ እዚ ቀዳይ ነገር ኪዳን እዩ ዳሓረ ከዓኒ ዓብይ ተኣሽሙ እዩ እዚ ግብዣ እዩ ዓብይ ኢንቪቴሽን እዩ ጾር ኣለካ ሽግር ኣለካ ጭንቀት ኣለካ ኣእምሮኻ ሓቢጡሎ ርእስኻ ሓቢጡሎ ብጭንቀት ንዓ ናባይ ኣውፃእዮ እሞ ካብታ ኣእምሮኻ ናባይ ደርቢዮ ሸከም ኣለካ ሸከምካ ናባይ ኣምፃእዮ ኣነ ክዕርፈካ እዩ ዝብል ዘሎ ብቐሊሉ እዚ ብዙሕ ግዜ ተማሂርናዮ ብዙሕ ግዜ ተነጊሩና ነገር ግን ባዕሉ እቲ ኣብ መስቀል ዝተሰቐለ ኢየሱስ ኣብ ህይወትና ክመልስ ኢሉ ካብ ሓጢኣትና ከድሕነና ኢሉ ዝተሰቐለ ደሙ ብዞሙ ዝገዛእና ኢየሱስ ነስተውዕለሉ ንሱ ንዑ ዕረፍቲ ክህበኩም እየ ዝብል ዘሎ ናይ እግዚኣብሔር ሽም ይባረኽ ሓደ ሰብሲ ዓብይ ቁስሊ ኣብ ውሽጡ ወፂእዎሲ ድሓር ሓንቲ ሓደ ኣነ ማለት ዝፈልጣ ታሪክ እያ ኣዝዩ ብጣዕሚ ብዙሓት ሓካይም ከይዱ ተኣሽሙ ቃንዝኡ መሊሹ እንዳገደደ ከይዱ እምበር ገንዘቡ ኩሉ ወዲኡ ድሓር ግን እግዚኣብሔር ታይሉኒ ኢሉስ ዮሃንስ 16:24 አንብብ ኢሉ መጽሐፍ ቅዱስ ኣቢሉ ተዛሪቡኒ ኢሉ
كسا حجي بسمي حانتوكا أيلمن كان حقوس كام انت لمن كتكبري خا زبل دمسي مالت بقالو نبتا قال أم ببال دحال مسنببا لمن كاي تفلتين خا فؤدن دا حكيم فؤدن دا تنقالي فؤدن دا عروخكا خيدكا نعروختخا كم زيادة جواركو خي بجنزبكا مس جنزبكا زيادة وصاخوا زيادة جدول كواتبن بحزاباتكا بعلها تجورو يمسلك أيكونن دايز بالله بسمع هاي لما نكون مالت سي كوشت زوج المانو وشتنا بنبعات زمل المانو هاي لما نكون شعو كابت لك إيش وزن بري زودي شتت تلو ودي وبحمون كله كابدوس كن كاسا يكلني مالت كانسر كويني تنبركي هون دابا خيل سلازي لما نقام على تبار الليل ومسخونه شعو كفوس كله ترأيوه أقول بدديلو كابت تنبركو هو كزمر جميلو چنقاتو كله توسيدو إنك تعلنا ناو نابتي لمنا زين فلت نلمنا كوينا قيل حاجزكم كملا عند عدالي خوينكم كاوش تزخونا خونا اللوو بتحاد وقال نتي ناتكا بروغرام حسكا بتحاد وقال كأن نابزقى بهير تقرب إذا يكونن كل دربي خايا نابو تقرب أو استرفه ندا تجنا كهت نبرخا كل شيء ጭንቀት ከአመል ሺ ናብ ጭንቀት ዝኸይድ አትጨነቅ እንዳበልካ እንድሕር ተጨነቅካ ወቲ ጭንቀት ንጭንቀት ይዝወልድ ኩልሻ ኢየሱስ ታብ ካልኣይ ክፋል ናይ ዮሐንስ 16:33 እንታይ ኣባይ ሰላም እንተ ትረኽቡ እዚ ነገርኩኹም ኣብ ዓለም ፀበብ ኣለኩም ግናኸ ኣጀኹም ኣነ ዓለም ስዒረያ ኢሉ መለሰሉ ሕጂ ነቲ እቲ ቃሉ أنا سلام أباي سلام الله تراحلنا هنا كم ترى نباب كم زجاجة أنا نبب جينا هنو بتسلام بمنتاي ترخيبو بتسقايس كريستوس ترخيبو نعلم نسعى بمنتايو سيطان سقنا غير كات سعره بسقاي بمكرا فتنا أحمد سكا خلو مسيطان تماغوت الله خامالتي لازم نعود تسعره له من قد خاب بمنتايو مزجابير أبوها يسوع سعيرو إمه صاحا سعيرها نتي وريدو كازل نجر نوع حسكال على تحتنا يتبل تايدا نأملاح هيبكا أجوخا أنا عالم سعيريا إيلو زمل سلنا يسوع يبارك قويتا يسوع كريستوس دحنت يسوع فولي كتكون يقبرلنا مسدحنا فليات سبات كنكون يقبرلنا سلطان يسوس أزيو عبيو نعنا خابت سلطانو أكافلنا اللو مالتي اتي يسوس عبت انت جميرو ولدتات زقورو تأمراتات حيلي أبزقوان زي زلو أمنتي أبيلو قبر يسوس فلي زبالا أقات أمي سقاب مصبزاب زين خلو قبرلنا سلطان كهب زخيل أملاخي جاب يرسي اندحر قريبنا يرسي كابت زخلو زنبورو سلطان نخيبنا وقللو يكاليو نايز جاب يرسي مبارخ رابعاي يسوس مسيطان نواقع له حيلي خاهيونا سيطان نتوم نقويتا يسوس زي تقبلوا سبات من مسقاي كبوتا نبوتا ليتن معلتن بملاس عرفتي يبلون سيطان حجي نفتم نقويتا زي تقبلوا ترى حيكونن حجي سيطان زي ولا توم كريستيان زبالو ايناي كريستيان ايناي زي كريستيان كتلليو سلا زي تخيل كله بحنسا يبكنو كله بحنسا كريستيان كبك تريو أو زي كريستيان دي أمانة خبك تريو عينوت أمنتي عينوت زي أمنتي تفلطة ما يتغلنيها سيطان قلنا توم زي أمنتي وكتال الزغلنبر نا أمنتي بمنم عينت نتوم بخريستوس يسوس
إذا دحانو ولا حنت خقبره ما يكلني سلازي سيطان أغاننتون نخلتي زحزن كنتات أبهيوات سبات زفصمو كله جماري نسي تخوفو زبالة نقل انتوانا قن سلتي يسوس نهيوتنا نمدحان زلو قدي نكزي أبهير أملاح كبرن مسقانان نعو يخون نايزقي أبهير شي مبالغ سالا قويتا يس كريستوس نحنا هيوت رخيبنا يكالة سلنا نايزقي أبهير شي مبالغ أتي أمسكال مسوعة خوينو كو حاتياتنا نمنصح دمو زفسسلنا كموت نتنسؤو نسيطان نواقع اللو زهبنا السلطان كبر نعو يخون قال نتا سلامويت بيتنا مالتا بسماي زلا بيت يهانصلنا يسوس ازي وازا ايكونن بمدحان قويتانا يس كريستوس زركب ايو نقال املاح بقصالي تزاز انت دعا خوينا ازوزات انت دعا خوينا حسبيا اب سماي علنا مالتي يوسوس اب مصحف يوحنس معرف 14 كلتن سلستن كمزيلو ابيت ابوي بزح محدر الله كم انت زي كون نيري نبلكم نيري كيدا سفرا مساعدا لكم ابتا انا زلخون ساعتكم او من تكونوا تمالي شيخ مصيا خوس دوكم لنا نايزغابير شي مبار سلازي نتا سماوت زلا بيتنا هانيصو اصليو ابيلو كوسدنا زمص ابولنا نايزغابير شي مبار كاله كيدان ناي منفس قدس كا ترى سلازي زيوم سلاسي كلهم تسمامعهم سلاز نبت مدحنا سلاز سرعو سغابير ابون ودن منفس قدس نيم بحنسا خوينهم تسرعو تمدحنا ناي زلالم هيوت مركابنا اوتي هيوت حدش هيوت مركابنا بسلستيوم تاشمي حبرتي امنت بحيل منفس قدس دحينهم مليئهم حاتمهم تقدسهم منفس قدس حسابات املاح يقلصو يمهر كمون نامنتي كاب كله حقينا فلتتي زمت يمرمرهم منفس قدس نامنتي كريستيان عبد خمتهم يحجزهم يمال دلهم كا منفس قدس عبد مدحان هيوت امنتي انتاي يسرح منفس قدس زمهرن ززخاخرن زحجزني ابي يوحنس 14:16 ابوي بسمي زسدو مصنانعي نسو منفس قدس اوشتهم كنبر يبلنا اذا طقس زيا تباراقليطوس بحال طبقه ويكا ناي حجي اب حجي عالم تطبقه بطبب يزما قتلنا اجي ابزخ اب منفس እግዚአብሔር ካ طبقه انا اينا እግዚአብሔር شي مبارك منفس قدس عالم بحاتيات يفرداي حاتيات منفس قدس انتايلنا له صدقن فردن حاتياتن الله حاتيات تقبر ندحر خوينكا فردن لك ويكا صدقن لك يلو ينغركا من وشتخا يرتع او ناي زلالم هو تكرك يزدل مسبلكا وشتخا مسرت عكاد حنا بويتا تمس ناي እግዚአብሔር شي مبارك يوحنس 16:7 انت جناخ انت خدكو يحشكم بحقي نغركم الله انت انا انت زي خدكو جنا تمصنا نعنا بخدكم اي مصني يبلنا تمصنا نعز الله مني منفس قدسي منفس قدس سماي مسكله كاب سمايات كل خلكم يلنا ለእግዚአብሔር ሽም ይባረክ ኪዳን አቲልና ማለቲ ስለዚህ ንሰማያት ከይዱ ካብ ሰማያት ካብቦ ምሰቦ ተዛራሪቡ የማና በቆይኑ ነቲ መንፈስ ቅዱስ ምሳና ዝሐድል ምሳና ዝነብር ሊእኹልና ምሳና አሎን ዘለዓለም ኣብዚ ምድሪ ዝገዝእ ዘሎ ዕድንሲ መንፈስ ቅዱስ ኣብ ኣመንቲን ዘለዓለም ዝነብር ዘሎ እሱ ቀዳማይ ቆሮንቶስ 3:16 ቤተ መቅደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም ኣሎ نفل دينا ينفلتن تفلت ديخا ايتفلتن تفلت ديخا ايتفلتن يزبل دلو
ቤት መቅደስ ኣምላኽ ኢኻ መንፈስ ቅዱስ ኣለዎ ውሽጥኻ መንፈስ ቅዱስ ማለት እግዚአብሔር ማለት እዩ መንፈስ ቅዱስ ማለት ጌታ ኢየሱስ ማለት እዩ ኣብ መስቀል ተንጠልጢሉ ዝመተልካ ንዑ ሒስካ ኣብ ድላይካ ላዕልን ታሕትን ክትብል ክትሕሱ ወይ ከዓኒ ዘይኮ ነገራት ክትገብር ኣይፍቀድን እዩ ስለዚ መንፈስ ቅዱስ ኣብ ውሽጥኻ ኣሎ እዩ ዝብለና ዘሎ መንፈስ ቅዱስ ምንጪ ናይ ራእያትን ናይ ጥበብን ናይ ሓይልን ምዃኑ ከዓ ይነግረና ኣብ ቆሮንቶስ ቀዳማይ ቆሮንቶስ 2 ክንሪኦ ከለና እቲ መንፈስ ግና معمو أملاك قوا كي ترفز فلت زمرمر سلازخونه أتي منفس قدوس تخا وشتنا سلازلو نحناون أتينا معمو نايز جابير كابو دا سمعنا خنفلت يقبرنا مالك صعبتو بزيادة أنا أملاك من تفلتو منفس قدوس يهبم مال منفس قدوس منفس أملاك سلازخونه حسابات أملاك يفلت مالتي دك مزامرتو نملو علم كيدوم أنتي مسخاكر كهونو تلوخهم كفصمو ناي منفس قدس حيلي تواهبهم مالتي قبر هاريات عادة شمونته امتحان تبيزن ببنه كنت هاريا باولوس نتوما أبي إفيسون زنبورو أمنتي صحف اللون كريستيان أمنتي كان منفس قدسن حيل الرأيين تبابن زرخو كرخو يقبؤهم يلو نايز قابير شيم يبارك أملاك بيتنا يسوع كريستوس أبو خبري بفلتاتو منفس تبابن منفس مجلسن من انتخابكم تسليلكم الله يلو أب قدامه أب معرف عدك إفسون أسشعات العسران كتنبوون خلينا السخاء بمنفس قدوس حيلي نرخبه مالتي نايز قابل شيء مبارك منفس قدوس ناب كل حق إزبالة يمره بالعوات زمتسون يفلت منفس قدوس أبنما تأي انتاي كم زقات منا ينقرنا منفس قدوس نأمنتنا كل حقي مرحوم منفس حقي تواهيلو تسوي على يسوس ندك مزامرتو منفس قدوس نتي زسمعو كم زفلتم نتي أبو زبلو تراي كم زاربون نقرهم أبطس أب معرف أساس دشتي يوحنس أساس سلسته እቲ መንፈስ ሓቂ ምስ መፀግና ንሱ ዝሰምዖ ዘበለ ይዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ ክመርሓኩም ኢልና ናይ እግዚኣብሔር ሽም ዝተባረኸ ይኹን መንፈስ ቅዱስ ንኣመንቲ መንፈሳዊ ውህበት ይህቦም መንፈስ ኣብ ምዕራፍ 12 ናይ ቀዳማይ ቆሮንቶስ ታይብል ብዛዕባ መንፈስ ቅዱስ ከዓኒ ብዘይትፈልጡ ክትኮኑ ኣይፈቱን እየ ምስ በለ መንፈስ ቅዱስ تناوشنا زلو منفس قدوس وهبتات كأي عدلنا قدامي قرنتوس 12 تسقع 11 منفس قدوس أب هيوت أمنتي محتم يعتم نايز قابير شي مبارك قدا أب معرف عدنا إفسون 13 نسغاتكم بو قال حقي ناي مدحان وانجيل نسمعكم بو نس أمنكم بناي تسفا منفس قدوس تحتمكم لنا أزي نحتم زي سقع مجرشة مسانا إزخي أزي عربون ناي منفس قدوس عربون يبان عربون كفيل الناي already بدمو غيرو يسوس أت منفس قدوس عربون ناتنا مفلت ناتنا كفليتي تخفيلي already منفس قدوس عبد خامنا يحجزنا دخيمة أي كلني ناخن بالكلنا كسلي أي كلني ناخن بالكلنا أبرومي شمنت 20 شوعتن ززاربنا نقرال منفس دماكم ندخامنا يدقفوا إيمو كوي جينا هنسلي كم زقبنا عين فلتني ناس لذي منفس بعلو بزي نقر إهتا زنل منلنا نايز قابير شمي بارك منفس قدوسنا أمنتي حدشت فترة غيرو نزال عالم هيوت ما يهو منفس قدوسنا هيوت من بابرو أمنتي نمحداس نمنصاه نمقداس يسرح لكع كم تنخرستوس كم موتاز زتسو كم خان هيوتنا هياو يقولوا أبرم يشومنت عسد حالتاي زبلالو تيناي نيسوس كم موتاز زتس منفس أبخاتكم حديرو انت قاليو جن يبلو من سبرومي تين خرستوس يسوس كم موتاز زتس نسو نتي مواتي سقاخمون بتي أبخاتكم حديرو زلو منفس غيرو هياو كقولوا يخيلي أوشتخي منفس قدوس اندحر له نتي موت محساب زخلقاكا يمان صقام كي تري زخلكلكا زلو نصغر ايكا يخيليو منفس قدوس أبرابريو
قال منفس قدوس نعمنتي أب هيوت صبوق فري نخفريو يقبرم صبوق فري كمتي أب قلاتي حمشتخر أسران كلتن سقع أسران حمشتن تصحيف زلو فرتات ناي منفس قدوس نخرستوس سقع نمثل صبوق فري خنفري يقبرنا مالك أما جرش أخاني ملكوتاوي إيو وهبت أملاخ بزي مخنيات الزخاني بملو ناي سلاسي مالتنا يبون ود المنفس قدوس نسرحينا رينا نبدا عنتنا ناي منفس قدوس مسكرنت بزعوا هذا نجر بمسكار بحال نكلو حق مخانو نمرغغاط مالتي ناي منفس قدوس مسكرنت كنبل كلنا እቲ መንፈስ ነቲ ኣብ ወንጌል ዝርከብ ሓቂ ብምእማን ደቂ ኣምላኽ ምዃንና ንውሽጣዊ ልብና ይምስክር ማለት እዩ ኣብ ቀዳማይ ዮሃንስ 3:24 እቲ ትእዛዝ ዝሕሉ ድማ ኣብኡ ይነብር ንሱ ናብኡ ይነብር ኢየሱስ ክርስቶስ ኣባኻ ይነብር መንፈስ ቅዱስ ኣባኻ ይነብር ንስኻ እውን ኣብኡ ትነብር እንድሕር ኮይንካ ትሰምዕ እንድሕር ኮይንካ ማለት እዩ هاريا باولوس أب رومي 18:16 هاريا يوحنسون أب قدام يوحنس 3:14 تقشولو نتي أوشتنا كوينو زمسكرلنا منفس قدوس بمنفس كوينا كنسمعو أدلايكم زخانة إذا خاني كموتنا بهيوت كم زساقاقرنا يرقاقسلنا نتي نسمعين نمدرن زفترة أملاخ أبو إلنا اندا قواترنا كنصوع يخلنا روميا شومان تعسر تحمشت مالي قال زتلوت هيوت قدما يقولون تشديش تعسر تحدا قال يخون كاني كما تاتهم نيركم يخون جن بسم ويتانا يس كريستوس بمنفس أملاح تحاسبكم تقدسكم صديقكم يخون بزوح جزيه بيس كريستوس مستلوتنا نبلا نقر الله كندي زدنا لو تي غير ابي اني رسق عن بالنخون مالتي سلازي ندحر نغويتا يسوع كريستوس مستقبلنا ندحر تلويتنا خوينا ابو خنبر نيسوس كم نفتوى قبرنا قدم عين فتوانينا نيرنا حجي كن كم نفتوى قبرنا نمصحف قدس كم نفتوى قبرنا ني اب نقال أملاح كنفكرو كمتي مزمور 110 شعتنا مزمور 110 شعتن بزعبا قال أملاح أزيون أملاح بقالو زدن نجري أبزا مزمور زيها اتصحافي نتي سناي محرت نايز جابير رح هايز جابير تأمانت جابير صدق أملاح بهاريات أملاح زلو ومصاد جابير قليسو كزرزرو خلو زدن نجري مزمور 110 شعتن 160 كتن 63 تايبن كمتي بزح مركوز مارخه بقال كبه يبلنا له قالوا زحقوسي ماس مسدحنكا يا خاط تفلطو كريستيان احواتنا مخانهم مسدحنا نفتوهم حوي حبتي لنا نحافهم قدم جن زي نقربهم زنبرنا نحواتنا طرح زي كونه نصلاتنا ونفكر يقبرنا ماتيوس 5 خبر 4 سقع 4 5 أنا جنا أبلكم الله صلاتكم فتوي لنا بيتا يسوع كريستوس نكون لهم دك سب نفسات نفكر كون علينا كم تي باولس أب رومي 10 تصحادي دايلو بزعبا نتيو محواتو مالت نتو إسرائيلاويان نخد حنسي كحاجة كوا هاي تفسي ليتن معلتن يصلي لهم هرر ندابله كاب لبو يصلي لهم كم زنبره ينقرنا نصو هيوت كاني يفتوخ الناس جابير شيم يبارك يوحنس كم زبالو حدا نعلم انت فتوى فورا ابو او يبلون سلازي ناس جابير شيم يبارك بمنفس مس املاح كزراربو كل شيء عليتن معلت سنسي بمنفس مس املاح كزراربو يداليو نابغويتا مسمس افسون 15 غناخي بمزمورون مسغانا بمنفساو قنيه بلبكم نبيتا ان تقنيكم ان تدرخكم ان حدكم ان تزاربكم بمنفس يملاكم بمنفس كوين كان دا زمركا خدكي بمنفس كوين كا
ቃል ኣምላኽ እንዳተዛረብካ ክትከይድ ብመንፈስ ኮይንካ እንዳተቐኒኻ ክትከይድ እንዳዘመርካ ክትከይድ ብመንፈስ ኮይንካ ብልብኻ ንእግዚአብሔር ኣምላኽካ እንዳመስገንካ ክትከይድ ሽዑ የኽእለካ ማለት እዩ ናይ እግዚኣብሔር ሽም ዝተባረኸ ይኹን ምዕራፍ 4 ኣብዚ ወዲእና ዘለና ንዝመፅእ ምዕራፍ 5 ብሓድሽ ህይወት ምዕባይ ዝብል ክንኣቱ ኢና ክብሪ ኩሉ ንእግዚአብሔር ይኹን ኣብዚ ወዲእ ኣለኹ ትምህርተይ ማለት እዩ ብዛዕባ ረብሓ ኣብ ሓድሽ ህይወት ዘሎ ረብሓታትን ኣብ ሓድሽ ህይወት ከመይ ጌርና ከም ድድሓና እግዚአብሔር ኣቦን እግዚአብሔር ወድን እግዚአብሔር መንፈስ ቅዱስን ከመይ ጌሮም ነቲ ንዓና ንምድሓን ዝተፃወትዎ ሚናታት ኩሉ ኢና ከነንብብ ፀኒሕና ክንመሃር ፀኒሕና ናይ እግዚአብሔር ሽም ዝተባረኸ ይኹን ምዕራፍ 5 ዝመፅእ ዘሎ ስሙን ክንጅምሮ ኢና ሓድሽ ህይወት ንዓብየሉ መፅሓፍ ቅዱስ መሰረት ንዓብየሉ መንገድታት ክንርኢ ኢና ክብሪ ኩሉ ንኢየሱስ ይኹን ስለዚ ትምህርትና ነመስግን ንፀልይ ሕጂ እግዚአብሔር ይባረኽ ምናልባሽ ሓደሽቲ ተለኹም ኣብ ንጎይታ ኣነ ክቕበሎ ደሊ ኣለኹ ትብሉ ኣብቲ ጥቓኹም ንዘሎ ኣነ ክቕበል ደሊ ኣለኹ ኢልኩም ተዛረብዎ ናብዚኦም ናይ ኤሪ ባይብል ኣገልገልቲ ኣለዉ ናብኣቶም በቲ ኣካውንት ናትኩም ኣቲኹም ከተዘራርብዎምን ትኽእሉ ኢኹም እቶም ተምሃሮ ዝኾንኩም ከዓኒ ዮም ንዲፕሎማ ድዩ ንዲግሪ ድዩ ንሰርቲፊኬት ትመሃሩ ከዓኒ ኣብቲ ውሽጢ ትምህርቲ ሸልፍ ማለት በቲ ናይ ትምህርትኩም መምርሒ መሰረት ኣቲኹም ክትመሃሩ ትኽእሉ ኢኹም ናይ እግዚአብሔር ሽም ይባረኽ ሕጂ ግን ነመስግን ስለ ዝነበረና ግዜ እግዚአብሔር ኣቦ ነመስግነካ ኣለና ንባርኸካ ኣለና ስለዚ ህያው ቃልካ እግዚአብሔር ኣምላኽ ብሓድሽ ህይወት ምንባር ሓድሽ ህይወት ረብሓታት ንረኽበሉ ኩሉ ብቃልካ ክትምህረና ፀኒሕካ እግዚአብሔር ኣምላኽ ነመስግነካ ኣለና በዛ ሓድሽ ህይወትካ ናይ ዘለኣለም ህይወት ስለ ዝሃብካና ብሓደሽቲ ፍጥረት ክንነብር ስለ ዘገበርካና ፅድቅኻ ስለ ዝሃብካና ንሕና ዘይግባአና ፅድቂ ስለ ዝሃብካና ደቂ እግዚአብሔር ተባሂልና ክንፅዋዕ ስለ ዝገበርካና ብስድራ ቤት ኣምላኽ ክንከውን ስለ ዝገበርካና ነመስግነካ ኣለና እግዚአብሔር ኣምላኽ ምፀላእትና ክንተዓረቕ ነቲኦም ዝፀልኡና ክንፈትዎም ስለ ዝገበርካ ስለ ዝመሃርካና ሓድሽ ሓይሊ ናይ መንፈስ ቅዱስ ሓይሊ ስለ ዝሃብካና ውሽጥና ዝነብር ሓድሽ ሓይሊ ንኩሉ ዘኽእል ፀጋ ዝህብ ሓይሊ ናይ መንፈስ ቅዱስ ስለ ዝሃብካና ነመስግነካ ኣለና ከመይ ገይረ ክትዓረቕ እንድሕር ኢልና ሓይሊ ውሽጢ ክሎ ሓይሊ ውሽጢኻ ኣሎ መንፈስ ቅዱስ እዩ ሓይሊ ዝህበካ እምበር ንስኻ ብክእለትካ ኣይትኽእልን ኢኻ ምስ ማንም ክትተዓረቕ ስለዚ እዚ ኩሉ እዚ ስለ ዝገበርካና እግዚአብሔር ኣቦ ተመስገን ክብሪ ኩሉ ንዓኻ ይኹን እሙረና ሓዲዱ ንካልኦት ክንምህረሉ ክንክእል ርድኣና ስለ ኩሉ ነገር ተመስገን እግዚአብሔር ኣቦ ናይ ካንሰር ሕማም ሓሚሞም ዝሳቀዩ ዘለው ፀልዩልና ዝበሉና በዚ ሰዓት እዚ ብሓንሳእ ሓቢርና ኣብ ፌስቡክ ዘለኹም ኣብ ዩቲዩብ ዘለኹም ኣብዚ ብቐጥታ ሚት ዘለኹም ኩልኻትኩም ተሰማሚዕና ካንሰር ዝሓመሙ ክልተ ሰባት ኣለው ስለዚ ክንፅልየሎም ኢና ክልቲአን ኣዋልዴን ኣንስቲአን ክንፅልየሎም ኢና እግዚአብሔር ይባረኽ እግዚአብሔር ኣቦ ንስኻ ፈዋሲ ኣምላኽ ምዃንካ ቃል ኪዳን ኣቲኻልና ኢኻ ሎሚ ከዓ ምሂርካና ኢኻ ቅድሚ ሕጂ ብሽመይ ለሚንኩም ኣይትፈልጡን ኢኹም እሞ ሕጂ ግን ብሽመይ እንድሕር ለሚንኩም ክገብረልኩም የልካና ኢኻ ብጎይታ ብኢየሱስ ክርስቶስ ሽም እዞም ካንሰር ዝሓመሙ ኣምላኸይ ንስኻ ሕጂ ኣምላኸይ ነዚ ካንሰር ሕማም ናይ ከብዲ ሕማም ብጎይታ ብኢየሱስ ክርስቶስ ሽም ቀንጢጥካ ክድርብዮ ንፅልይ ኣለና ብናዝራዊ ብኢየሱስ ክርስቶስ ሽም ብሽምካ ንፅዋዕ ኣለና ኪዳን ኣቲኻልና ኢኻ ብሽመይ እንድሕር ለሚንኩም ኣቦይ ምእንቲ በኣይ ክኸብር ክገብረልኩም የልካና ኢኻ እሞ እግዚአብሔር ኣቦ ብናዝራዊ ብኢየሱስ ክርስቶስ ሽም እዘን በዚ ስቃይ ዝሳቀያ ዘለዋ በዚ ካንሰር እዚ ምሕረት ዘይብሉ ካንሰር ብሓካይም ተስፋ ዘይብሉ ካንሰር ብጎይታ ብኢየሱስ ክርስቶስ ሽም ክንቀል ሕጂ ፅልይ ኣለኹ
ብሽም ኢየሱስ ተሰማሚዕና ክንቀል ንጽልይ ኣለና ብሽም ኢየሱስ ዝተነቐለ ይኹን ብጎይታ ኢየሱስ ክርስቶስ ሽም ዝተነቐለ ይኹን እግዚአብሔር አቦ እሙን አምላኽ ኢኻ ኢየሱስ ናብ ቃልካ ትነብር ኢኻ ንሕና ኢና ንርስዕ እምበር ስኻ ኣይትርስዕን ኢኻ ኣብ ቃልካ ኣለኻ ኣብ ኪዳንካ ኣለኻ ስኻ እሞ ስለትፍውስ ነመስግነካ ኣለና እግዚአብሔር አቦ እግዚአብሔር አምላኸይ ብዛዕባ ቤተሰቡ ንጽልይ ኣለና ኣብ ሓዳር ዝኣቱ ዝኾነ ዓይነት ናይ ዲያብሎስ ስራሕ ዘባእስ መንፈስ ኣብ ሓዳር እንዳኣተወ ዝፈላሊ መንፈስ ሰብኣይን ሰበይትን ዝፈላሊ መንፈስ ብጎይታ ኢየሱስ ክርስቶስ ሽም ሓዳሮም ኣምላኸይ ክትጥህ እዚ ንስኻ ዘይትፈቅዶ ነገራት እግዚአብሔር አቦ ፍትሕ ብናዝራዊ ኢየሱስ ክርስቶስ ሽም እግዚአብሔር ንቃወም ኣለና እዚኦም ኣብ ገዛ ባእሲ ዘምፁ ሰይጣን እሞ ዝገብሮ ናይ ዲያብሎስ ስራሕ ክፈርስ ንጽልይ ኣለና ኣብ ዕርቅን ኣብ ሰላምን ክመፁ ኩሎም ብሽም ኢየሱስ ንጽልይ ኣለና ስለዝገበርካልና ሁሉ ተመስገን እግዚአብሔር አምላኸይ ንስኻ ትሪኦም ንሕና ዘይንሪኦም ዝሓመሙ ኩሎም ብኮቪድ ይኹን ብኦዶ ሆስፒታል ዘለዉ ኩላቶም ንስኻ ፈዋሳ አምላኽ ኢኻ ተፈውስካ ኢኻ ተፈውስኪ ኢኻ ኢልካ አምላኸይ ከተተስኦም ብኢየሱስ ክርስቶስ ሽም ካብ ሕማሞም ሕጂ ክፍወሱ ካብ ርእሲ ሕማም ሕጂ ክፍወሱ ካብ ሰዓል ሕጂ ክፍወሱ ካብ ዝወደቕዎ ነገር ኩሉ ክፍወሱ ክምለሱ ብጎይታ ኢየሱስ ክርስቶስ ሽም ዝተዓፀዎም ነገራት ኩሉ ክኸረኽቡ ብሽም ኢየሱስ ንጽልይ ኣለና ዝተዓፀወ ይከፈት ብኢየሱስ ክርስቶስ ሽም ዝተዓፀወ ይከፈት ብኢየሱስ ክርስቶስ ሽም ንስኻ እሙን አምላኽ ኢኻ አቦ ስለዝሰማዕካና ተመስገን ተዓፀወ ስለዝተኸፍት ተመስገን ዝሓመመ ስለትፍውስ ተመስገን ፈዋሳ አምላኽ ስለዝኾንካ ተመስገን ክብሪ ንዓኻ ይኹን ውግእን ወረጉእን ኣብ ሙሉእ ዓለም ዝግበር ዘሎ ከዓ ንውግእ አምላኸይ መወዳእታ ይገብረሉ ኩናት ኩሉ ይቀላስሞ ተባሂሉ እሞ ሰረገላታት ኩሉ ይቀላስሞ ተባሂሉ እሞ ብጎይታ ኢየሱስ ክርስቶስ ሽም ዞም ሓያላን አምላኸይ ንዓለም ከጥፍኡ ዝደልዩ ንስኻ ነዚ ናይ ውግእን ወረውግእን ደው ከተብሎ ብሽም ኢየሱስ ንጽልይ ኣለና በዚ ውግእ ዝሞቱ ዘለዉ ሰባት አምላኸይ ይኣክል ክትብል ብሽም ኢየሱስ ንጽልይ ኣለና ስለዝሰማዕካና ኩሉ ተመስገን ብስም አቦን ወድን መንፈስ ቅዱስን ብኩሎም ደቅኻ ባርኮም ኣብ ስርሖም ይባረኹ ገዛኦም ይባረኹ ኣብ ኣገልግሎቶም ይባረኹ ምእተው ምፅኦም ይባረኹ ደቆም ዝተባረኹ ይኹኑ ብስም አቦን ወድን መንፈስ ቅዱስን ሓደ አምላኽ አሜን ጎይታ ይባርኽኩም ተባረኹ አሜን አሜን ኢየሱስ ጎይታ እዩ አባ ሀብተ አምላኽ ይባርክካ ስለዝነበረና ጊዜ ኩሉ ንአምላኽ ነመስግኖ አምላኽና ይፈውስ ይኽእል እዩ ቃሉ ይመህረና ዝጸንሐ አምላኽ ዘይልወጥ አምላኽ ስለዝኾነ ይፈውስ እዩ ሃሌሉያ ኢየሱስ ጎይታ እዩ ፕሮግራምና ወዲእና ኣለና ዝመጽእ ሰሙን ተመሳሳሊ ጊዜ ተራኺብና ነዚ ትምህርቲ ክንቅጽል ኢና ጎይታ ይባርክኩም ተባረኩ